ክሳራ ናይ እሉፍ ማሰን ማፀን ተበጊሳ ንኹሉ ክትሓቁ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርነፍ ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ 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 ኣብ ማፀን ነግህዶ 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 ኣብ ማፀን ነግህዶ ሓቋፊ ኩላትና በብንደላ ወገን እንሆ ህዝብና ኣብ ደገ ኣብ ስደት። ሰላም ሰላም፣ ኣብ ኩሉ ኩርናዓት ኮንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? እምበኣርከስ መቐፀልታ ናይ ዝሓለፈ ሰሙን ዓመፅ ኣብ ልዕሊ ደቂ ኣንስትዮ ብዝብል ኣርእስቲ ንኻልኣይ ግዜና መፂናኩም ኣለና። ኣገዳስነት ስለ ዘለዎ ንክልተ ሰሙን ዝካየድ እውን ጎስጋስ ዓለም ለኻዊ ዓመፅ ኣብ ልዕሊ ደቂ ኣንስትዮ ጠጠው ይበል ብዝብል እውን ይኽበር ስለ ዝኾነ ምስ ኣሕዋትና ኣባ ቀሺ ክብረኣብ ብርሃነ፣ ዶክተር ሳምሶም፣ ሲሳይ ሓፍተይ፣ ብድሕሪት እውን ኣቶ ታደሰ ካልኦትን ኮይንና ብሓደ ክነምሲ ኢና። ከመይ ቀኒኹም ኣሕዋት? ከመይ ኣለኹም? ኣለኹም ዶ? ሰላም፣ እግዚኣብሔር ይመስገን። ሰላም፣ ከመይ ቀኒኹም? ሰላም፣ እግዚኣብሔር ይመስገን። ከመይ ቀኒኹም? ጽቡቅ፣ ጽቡቅ። መቸም ኣብ ዝሓለፈ ሰሙን ዳርጋ ን3 ሰዓት ዝኸይድ መደብ ኢና ጌርና። ብጣዕሚ እውን ብዙሓት ደቂ ኣንስትዮ እውን ቴሌፎንን ደዊለን ብመሰጅን እውን እቲ ዘጋጥመን ዘሎ ኣካፊለናና እየን። ዕዙዝ እዩ፣ እቲ ርእስቲ ልዒልናዮ ዘለና ሰፊሕ እዩ እውን። I think ን3 ሰሙን ከምኡ እውን ኣብ ክመፅእ ዘሎ ዓመት እውን I think ዝተፈላለዩ ርእስቲ ጌርና ክንቅፅሎ ዘለና ኣርእስቲ እዩ፣ ክዝረበሉ ዘሎ ኣርእስቲ እዩ። ናብ ሕቶይ ክኣቱ እንድሕር ኮይነ፣ ስለምንታይ እዮም ደቂ ተባዕትዮ ንደቂ ኣንስትዮ ዝዕምፁ? ካብ ምንታይ ተበጊሶም እዮም ኣብ ከምዚ ዓይነት ደረጃ ዝበፅሑ? ዶክተር ሳምሶም፣ ናባኻ። Thank you፣ ሰላሚና። ስለምንታይ እዮም ደቂ ተባዕትዮ ኣብ ዓመፅ ዝዋፈሩ ዝብል ሓደ እቲ ኣገዳሲ ሕቶ እዩ ማለት እዩ። ብሓፈሻ ክንሪኦ ከለና ምናልባሽ ክዕምፅ ዝደሊ ሰብ የለን ክንብል ንኽእል ኢና። ግን ከዓኒ ዓመፅ ከም ብቐዳማይ ዘልዓልናዮ ቁጠባዊ ዓመፅ ክኸውን ይኽእል እዩ፣ ኣካላዊ ዓመፅ ክኸውን ይኽእል እዩ፣ ስነ ኣእምራዊ ዓመፅ ክኸውን ይኽእል እዩ፣ ፆታዊ ዓመፅ ክኸውን ይኽእል እዩ። መብዛሕትኡ ደቂ ተባዕትዮ ንሓደ ነገር ምስ ዝደልዩ እሞ ብኣግባብ ወይ በቲ ኖርማል ነገር ክረኽብዎ ምስ ዘይክእሉ ዝጥቀምሉ ሜላ እዩ። ስለዚ እንታይ ክትብል ትኽእል ኢኻ? ብኻልእ ወገን ንሓደ ነገር ኣብ ጥቕሞም ንምውዓል እሞ በቲ ቅኑዕ ኣገባብ ወይ በቲ ፍቓደኛዊ ብዝኾነ ነገር ክርከብ ስለ ዘይተኻእለ እዮም ኣብ ከምኡ ዝመፁ ማለት እዩ። ሕጂ መሰረቱ ከም ብቐዳማይ ዘልዓልናዮ እቲ ኣባታዊ ስርዓት እንዲ ኣምፅዎ ደቂ ኣንስትዮ ክዕመፃን ደቂ ተባዕትዮ ከዓ ቁርብ ኣብ ላዕሊ ገይርዎም። ሕጂ እዚ ከም ሓደ ሓፈሻዊ ርኢኻ ግን ኣብቲ ደቂቕ ዝበለ ምስ መፃኻ ሓደ ድሌትካ ናይ ትፍፅመሉ መገዲ እዩ ማለት እዩ። እቲ ካልኣይ ነገር ብቐዳማይ እውን ኣልዒልናዮ ነርና። ምናልባሽ እቶም ዝዕምፁ ናይ ስነ ኣእምሮ ፀገማት ክህልዎም ይኽእል እዩ። እቲ ስነ ኣእምሮ ፀገማት ምስ ጭንቀት፣ ምስ ካልእ ዝተፈላለየ ነገር ክተሓሓዝ ይኽእል እዩ። ስለዚ ስነ ኣእምሮ ፀገም ዘለዎ ሰብ ወይ ናይ ስነ ኣእምሮ ሕሙም ዝኾነ ሰብ ናይ ምዕማፅ ተኽእሎኡ እቲ ዝለዓለ እዩ፣ ካብ ኖርማል ሰብ ንላዕሊ ማለት እዩ። ምናልባሽ ከም ሳልሳይ ክንሪኦ ንኽእል፣ ብዙሓት ደቂ ኣንስትዮ ኣብ ዓመፅ ዝዋፈሩ ዝሕግዙ ዘለዉ ስለ ዝመስሎም እዩ። ንኣብነት ኣብ ዓመፅ ብዙሕ ግዜ እንድሕር ርኢናዮ ኣብ ሓዳር ዝመፅእ ወይ እቲ ዶሜስቲክ ቫዮለንስ እንብሎ እዩ ማለት እዩ። ሕጂ ዝሕግዙ ዘለዉ መሲልዎም፣ እቲ ሓዳር ከይትፈርስ ከምዚ ገይረ ቁሩብ ተፀፋዕኳስ ኣብዚ ዶ ትመፅእ ትኸውን፣ ከምዚ ገይረ ተፀቐጥኳስ ኣብዚ ዶ ትመፅእ ትኸውን፣ ገንዘብ ካብኣ ሓቢአ እንተቐመጥክዎስ እሳ ብዙሕ ተጥፍእ ዶ ትኸውን፣ ኣነ ዶ ቁጥብ ኸውን ዝብል ናይ ሓደ ክልተ ሰባት ኣሎ። ዜርካ ዜርካ ግን ወላ ንጥቕሚ ዝበልካዮ ናብ ዓመፅ እንድሕር ተዋፊርካ እቲ ጉድኣቱ ይዓቢ ኣሎ ማለት እዩ። ስለዚ ካብ ጥቕሙ ጉድኣቱ ይዓቢ ኣሎ። ሃሪምካ ብሕልፊ ሓንቲ እኽልቲ ሰብ ልዕሊ 18 ልዕሊ 16 ሃሪምካ ጸፊዕካ ቀጥቂጥካ ክዕርያ እየ ናብዚ ክወስዳ እየ በዚ ከምጻ እየ እንድሕር ኢልካ ኣነ ብዙሕ ግዜ የዋህነት ኮይኑ እዩ ዝስምዓኒ ወይ ዕሽነት ዓይነት እዩ። ስለዚ ገሊኦም እውን ዝሕግዙ ዘለዉ ዝመስሎም ሓዳር ከጸንዕ ኢና፣ ህይወት ክነመሓይሽ ኢና፣ በዓልቲ ቤተይ እዚ ስለ ዝኾነ ትኽክል ኣብዚ ናተይ ትኽክል ከምጻ እየ ድብል ኣተሓሳስባ እዩ ማለት እዩ። ምናልባሽ እቲ ዓቢ ሕቶ ድመጽእ እውን ኣየናይ እቲ ቅኑዕ መገዲ ኢልካ ካልእ ሕቶ ክኸውን ይኽእል እዩ። እቲ ሳልሳይ ከም ናይ ሰባት ባህሪ እዩ ማለት እዩ። ብባህሮም ሓደ ክልተ ሰባት ቀሊል ነገር ወላ ዘይጻወሩ ተጻረፍቲ፣ ተሃራረምቲ ገለ ኣለዉ። ስለዚ እዚኦም እውን ከም ሓደ ምኽንያት ክንጠቕሶም ንኽእል ኢና። የቐንየልና ዶክተር ሳምሶም። ኣባ ቀሺ፣ ንምንታይ እዮም ደቂ ተባዕትዮ ናሲ ይዕምፁ ኢልኩም ትሓስቡ? Yeah, thank you ሰላመይ። ከምዚ ክበሃል ዝጸንሐ ብዙሕ ነገራት ክኾኑ ይኽእሉ እዮም እቶም ምኽንያታት። ሕጂ ሓደ እቲ ድሕረ ባይታ ኣሎ። ብሓፈሻ እቲ ባህሊ ዝበሃል ንሰብኣይ ዝሃቦ መሰል ኣሎ። እቲ ሰብኣይ ርእሲ እዩ፣ እታ ሰበይቲ ድማ ትሕቲኡ እያ። ስለዚ እዚ ብኻልእ ነገር ስለ ዝትርጎም ወይ ሚስኣንደርስታንድ ስለ ዝግበር ኩሉ ግዜ ኣብቲ ሓዳር ኣብቲ ካልእ መራሒ እሱ እዩ፣ ሓሳቢ ንሱ እዩ። ስለዚ እታ ሰበይቲ እቲ ግቡእ ሮል ናታ ቆልዑ ምዕባይ፣ ኣብቲ ገዛ ገለ ነገር ምግባር፣ በቃ ንሱ ወይ እቲ ታሪኽ በቲ ሰብኣይ ዝስራሕ እንድሕር ኮይኑስ መመላእታ ታሪኽ እያ። ግቡእ ዝኾነ ነገርስ ኣይህባን በቲ ዝጸንሐ ባህሊ ነታ ሰበይቲ ማለት እዩ። ስለዚ በቲ ኣመጻጽኣ ጥራይ ንሳ ትሕቲኡ ስለ ዝኾነት ኣብ ርእሱ ዝቐረጾ ነገር ኣሎ። ስለዚ እቲ ድሕረ ባይታ እቲ ካልእ ድማ እዚ ኣብዚ ዘሎ መንእሰይ ብፍላይ ኣብ ስደት ዘሎ ማእከል ጌርና ንዛረብ እንድሕር ኣለና ኮይና ብዙሕ ሽግር ዝሓለፈ እዩ። ሓደ ኣብቲ ዓድና እቲ 18 ዓመት ምስ ገበረ ሓደ መንእሰይ እንዳ ጸበል ምኻድ ዝፈልጥ፣ ናብ ተስካር ምኻድ ወይ እንዳ መርዓ ምኻድ፣ ክብርታት ምርኣይ ዝጅምር ካብቲ ዝተመርዓወሉ ካብ 18 ንላዕሊ እዩ ዘሎ እዩ። ክብርታት ናይቲ ሕብረተሰብ ዕቱብ ኮይኑ ጎቢዘ እየ የኽፍኣለይ እዩ ክብል ዝጅምረሉ ሽዑ እዩ። ሕጂ ክብርታት ክፈልጦም ዝግባእ ሽዑ እዩ ነይሩ። ሕጂ ኣብቲ ከምኡ ዝገብረሉ ምናልባት ናብቲ ወታደራዊ ዝኾነ ካልእ ካልእን ስለ ዝኸይድ ነቲ ኤግዛክትሊ ክርድኦ ዝግባእ ቫልዩስ ናይቲ ሕብረተሰብ ቁሩብ ጋፕ ይፍጠር ማለት እዩ። ገለ ሚስ ዝገብሮ ብዙሕ ነገራት ኣሎ። ንሱ ሓደ ምኽንያታት ክኸውን ይኽእል እዩ። ባዕሉ ባህሪ ናይቲ ውትድርናን ካልእን ግበር ኣይትግበር ገለ ዝብል ስለ ዝኾነ ኣብ ምስማዕ፣ ኣብ ምርድዳእ፣ ሓሳብ ኣብ ምውሃብ ገለ ስታይል ይገብር ኣይኮነን። ንኸምኡ ጽልዋ ዝፈጥር ብዙሕ ኣይኮነን። ካልእ እቲ ዝመጻሉ ስደት እውን ብዙሕ ዘፍርሕ፣ ዘባህርር ብዙሕ ነገራት ሓሊፉ እዩ። ዘሰንብድ፣ ትራውማታይዝድ ዝኾነ ብዙሕ መንእሰያት ኣለዉ። ብዙሓት ኣሕዋትና ኣለዉ። ንሕና ሓደ ኣካል ካብኡ ኢና። ብዓብዩ እውን ውጽኢት ናይ ኲናትና እውን ብዓብዩ። ኦኬ፣ ኣነ ዝዓበኹሉ ዓዲ ሲ ዳርጋ ቦርደር ስለ ዝኾነ ፍርሕን ካልእን ጠያይትን ገለን ክሳብ ሕጂ ኣብ ኣእምሮና ኣሎ እዩ። ከምኡ ዓይነታት ኣሎ እዩ። እዚ ኸዓ ቀልጢፉ ቁጥዕ ዝብል፣ ቦግ ዝብል፣ ዝሓርቕ ገለ ይገብረካ እዩ። ናይ ገዛእ ርእሱ እቶም ሞያውያን በዓል ንስኹም ትፈልጥዎ ኢኹም፣ ንስኹም ትገልጽዎ ጽቡቕ። ናይ ገዛእ ርእሱ ግን ኮንሲኮንስስ ግን ኣለዎ። ስለዚ እቶም ምኽንያታት ብዙሓት ክኾኑ ይኽእሉ እዮም። ኣብ ዓድና ሓደ ሰብኣይ ንሓንቲ ሰበይቲ ከመይ ገይሩ ወይ ንሓደ ሓዳር ከመይ ገይሩ ይመርሖ ፍሉጥ እዩ። እቲ ሕርሻ እንድሕር ኮይኑ እቲ ሕርሻ ጥራይ ንሓደ ብሉጽ ንሓደ ትሑት ክገብሮ ኣይክእልን እዩ። ሓደ ዓይነት ነገር እዩ። ሓደ ክንዲ ዝሓርስ ሓደ ክንዲ ዝብል ገለ ትብሎስ ኣይኮነን። እቲ ዝወሃበካ መሬት ሓደ እዩ። ኩሉ ሓደ ዓይነት ማዕረ ብዝብል ኣገባብ ትኸዶ ዓይነት ነገራት ኣሎ። ስለዚ ንሰብኣይ ከዓ ሓደ ካብቲ ሓጎስ ዝፈጥረሉ ወይ ከዓ ዕጉብ ዝገብረሉ እቲ ፕሮቫይደር ምዃን እዩ ወይ ከዓ እቲ መጋቢ ምዃን እዩ። ናብዚ ንክንመጽእ ከለና እቲ ከምኡ ንዓይን ንሰበይተይን ሓደ እዩ ዘብዚ ዝፈጥሮ። ስለዚ እቲ ናቱ ቫልዩ ዝወረደ ኮይኑ ይስምዖ እዩ ኣብዚ ኣብ ስደት ኣብዚ ክንመጽእ ከለና ማለት እዩ። እዚ ሓደ ገዛእ ርእሱ ገለ ዘለዎ መስለኒ። ካልእ ኣብታ ሓዳር እቲ ትኽክል ናትካ ሮል ዘይምፍላጥ ኣሎ። ኣብ ሓዳርሲ ንሕናስ ወዲ ነይሩ እዩ ሰብኣይ ዝኸውን። ሕጂ ወዲ እንድሕር ነይርካ ሰብኣይ ትኸውን ኣለኻ፣ እንታይ እዩ ትፍልልዩ? ኣብቲ ወዲ ዝኾንካሉ ዝኣተኻዮ ውዕል የለን፣ ዝኣተኻዮ ኪዳን የለን፣ ዝመሓልካሉ ነገር የለን። ምስ ዝኾነ ዓይነት ርክብ ክሳብ ዝተሓጎስካሉ ኢኻ ትጸንሕ፣ ክሳብ ዕጉብ ዝኾንካሉ ኢኻ ትጸንሕ። ዕጉብ ኣብ ዘይኮንካሉ ትወጽእ ኢኻ፣ ወላ ሓንቲ ዝኣስረካን ዝሕዘካን ገለ የለን። ኣብቲ ሰብኣይ ዝኾንካሉ ግን ዲፍረንት እዩ። ማለት ወዲ ኣብ ዝኾንካሉስ ንድልየት ካልእ ትነብረሉ የለን። ወይ ከዓ ክንዱ መስዋእቲ ትኸፍለሉስ ብዙሕ የለን። ሰብኣይ ኣብ እትኾነሉ ግን ብዙሕ ዋላ ነቲ ዓመፅ ምክንያታት እቶም ዝዕምፁ ሲ ምክንያታት ክህልዎም ይኽእል እዩ፣ ዋላ ዘይቅበሉ ይኹን። ነቶም ምክንያታት እቲኦም ግን ንኺዳነይ፣ ንደቀይ፣ ንሰበይተይ ክዕምፅ የብለይን፣ ክጎድእ የብለይን ብዝብል ወይ ከዓ ስለቲ ዝመሓልካሉ፣ ስለቲ ዝሃብካዮ ቃል እትሰግሮ ኣሎ። ስለዚ ሮል ናይቲ ክትኮነ ዝግባኣካ ወይ ክትሰምዖ ኣይትደልን ወይ ክትፈልጦ ኣይትደልን ወይ ክትዕግብ ስለትደሊ ወይ ክትዕምፅ ስለትደሊ ድሌታትካ ብሓይሊ ክትገብር ስለትደሊ ካብዚ ዝብገስ ይመስለኒ። ነዚኦም ከዓ ብዙሕ ምክንያታት ክኾኑ፣ መስተ ምብዛሕ፣ ኣብ ካልእ ልምድታት ምእታው ክህልዎ ይኽእሉ እዮም። እዚ ከዓ እቲ ሚዛናዊ ምዃንካ ስለ ዘጉድልዎ ሓደ ምክንያት ናይቲ ስታይ ክኸውን፣ ናይቲ ምክንያታት ናይቲ ዓመፅ ክኸውን ይኽእል እዩ። ሓደ ዝሰቲ ሰብ ኪኖቲ ሰኺሩ ዘጋጥሞ ዋላ ኣብቲ ዝመፅእ እውን ዝኾነ ሰብ ኣብ ህይወቱ ዕውት ክኸውን፣ ሕጉስ ንክኸውን ሲ ግዜ የድልዮ፣ ገንዘብ የድልዮ፣ ጥዕና ከዓ የድልዮ። ምናልባት ሓደ ሰብ ዝሰቲ እንድሕር ኣሎ፣ ነዚአን ኣብ ሓንቲ እዋን ነዘን ኩለን እዚአን ከጥፍአን ይኽእል እዩ። እቲ ዝሰትዮ ዘሎ ብገንዘቡ እዩ። እቲ ዝሰትዮ ዘሎ ጥዕንኡ ሃሳይ እዩ፣ ብጣዕሚ ሃሳይ እዩ ጥዕንኡ። እቲ ገንዘብ ከዓ ከፍለሉ ኣሎ። እዚ ጠቕላላ ዘይምሉእ ኣብቲ ሓዳሩ ብታ ሰበይቲ ኹን ብባዕሉ ኹን ኣብ ዝሪኦ ብጣዕሚ ስለ ዝሃስዮ፣ ሞራላዊ ውድቀት እውን ስለ ዘጋጥሞ፣ እዚ ቀልጢፉ ቁጥዕና ምባልን ናይ ምሕራቕን ዘይዕጉብነት ወይ ድማ እቲ ፕሮቫይደር ኢልካ ዘይምእማን ወይ ከዓ መጋቢ ኢልካ ዘይምእማን ወይ ከዓ ዘይምኽኣል ስለ ዝስምዖ፣ እቶም ዓመፃት ካብዚ ዝብገሱ ክኾኑ ይኽእሉ እዮም ዝብል ሓሳብ ኣለኒ። Thank you። ብሓቂ ብጣዕሚ ፅቡቅ ጌርኩም ገሊፅኩም ኣባ ቀሺ፣ የቐንየልና። ሲሳይ ሓፍተይ፣ እስከዚኣ እቲ ቀረባ እውን ምስ ስደተኛታት ስለ ትሰርሒ፣ ዝተፈላለየ ስደተኛ እውን ናብ ስራሕ ክመፅእ እዩ። ብዙሓት ስደተኛ እውን ከምዚ ኣባ ቀሺ ዝበልዎ ኣሎ፣ እቲ ፋክተርስ ኣሎ። ካብ ዓድና ክንወፅእ ከለና እቲ ደጋጥመና ኣብ ስደት ተመሳሳሊ ግን ኣለዎ ከዓ ስደተኛታት ከም ናህና የሕሊፎም መፅኦም ኣብዚ ሓዳሮም ዝመርሑ ማለት እዩ። ብዙሕ ግዜ ግን ኣይንሰምዕን ኢና። ኣነ ብቀረባ ከምቲ ዝፈልጦ ሶማልያውያን ኣለዉ፣ የመናውያን ኣለዉ፣ ሱዳናውያን ኣለዉ። እሞ እወ ትራውማ ምናልባት ኣብ ከምኡ ዓይነት ናይ ምትህርራም ክእትወካ ይኽእል። ንምንታይ ኢና ንሕና ከም ኤርትራውያን ብፍላይ ከዓ ኣነ ፀጥ ኣቢለ ክዛረብ ከሎ ብኤርትራ ከማን ኣብቲ ትግርኛ ተዛረባይ እዩ ሃሪምዋ ቀቲልዋ ዝስማዕ እምበር ትግረ፣ ሳሆ ካልኦት ኣለውና። ስለዚ እንታይ እዩ ክትብሊ? ደቂ ተባዕትዮ ድዮም ድሃርሙ ዶ እምበር እሰን ከዓ ማዕሪኦም እኮ ነዚ ሽግራት ሪኤን መፅአን እየን። ግን ኣንስተይቲ ኤርትራዊት ሃሪማ ዓሚፃ ሰብኣያ ከዓ ኣይንሰምዕን ኢና። እስከ ንገርና። የቐንየለይ ሰላም ሓፍተይ። ወሓቂ ኢኺ፣ ብስራሕ ብዙሕ ነገር ንሰምዕን ንርእይን እንዲና። እዞም ኣሕዋተይ ኩሉ ኢሎም እዮም። እታ ቀንዲ ከምቲ ኣባ ቀሺ ዝበልዎ እቲ ኮር ቫልዩ ናይ ስድራ፣ እቲ ዕድመ ንእስነት ቲኔጀር ላይፍ ናብቲ ኣዱልት ላይፍ ናይ ዕድመ ምስ ፈለጥካ ትረኽቦ ነገራት፣ በቲ ምክንያት ዘለዎ ናብ ውትድርና ምኻድ ድዩ ገለ ድመፅእ ነገራት ኣሎ፣ ደይርከብ ነገራት። ውሕድቶም መንእሰይ እቲ ክፈልጥዎ እቲ ፅቡቕን ሕማቕን ክፈልዩሉ ዝግብኦም ዕድመ ናብ ካልእ ስራሕ እዮም ዝዋፈሩ ዘለዉ፣ ኣብቲ ዲቴል ከይኣተና ማለት እዩ። ምስኡ ከዓ ኣብቲ ዝኸድዎ ከዓ ዝበዝሐ ብሓይልን ብዓመፅን እዩ እቲ ስራሕ ዝካየድ፣ እቲ ዝግበር ነገራት ማለት እዩ። ካብኡ ከዓ ናብ ስደት የምርሑ። እቲ ስደት ከዓ ደምፅኦ ብዙሕ ዝተፈላለየ ዓይነታት ኣብ ዝተፈላለየ ሌቨልን ነናቱ ዘለዎ ፀገም ኣሕሊፉ ኣወዳቶም ኣዋልዶም ኣብ ዓዲ መሰል ኣብ ዓዲ ድላያቶም ተዛሪቦም ቁሩብ ዝኾነ ዝኸብሩ ዝረኽብሉ ዓዲ የርክቡ ኣለዉ። ኣርኪቦም ከዓ እታ ህይወቶም ክመርሑላ ዝኽእሉሉ እዋን ናብቲ ናይ ሓዳርን ናይ ናብራን ከምቲ ኩሉ ሰብ እቲ ኮር ቫልዩ ዘለዎ ፋሚሊ ኣቦ ኣደ ቆልዑ ዝኾኑሉ እዋን ግን እቲ ናይ ደም ምስምማዕ ይመፅእ እሞ ፀገማት ሰው ሓደ ከምቲ ሳምሶም ዝበሎ ኣቦ ቀሺ ዝበልዎ እቲ ባህሊ ናይ ምግዳፍ ዝበሃል ናይ ኣቦታት ዘፅንሑልና ሰብኣይ ኩሉ ዝፈልጥ፣ ሰብኣይ ናይ ደገ ገብር፣ ሰበይቲ ናይ ውሽጢ ትገብር፣ ሽዑ ዘይምስምማዕ መፅእ። እቲ ኦረዲ እቲ ሌቨል ናይቲ ሰብኣይን ሰበይትን ይፈላለይ ኣሎ ማለት እዩ። እሳ ብደ ውሽጢ እያ ትገብር ዘላ፣ ኣብ ቆልዑ እያ ዘላ፣ ኣብ ቢዚ እያ ዘላ፣ እሱ ብደገ መፅእ ኣሎ። እሱ ንባዕሉ ሓደ ደምፅኦ ፀገማት ኣሎ። ቢኮዝ ከምቲ እሱ ከይዱ ሰሪሑ ገንዘብ ደምፅኦ እሳ ኣብ ቆልዑ ስለ ዘላ ኣይትገብርን እያ ዘላ። እሱ ከዓ ናቱ ሓይሊ ናቱ ቦታ ናቱ ርእሲ ከምቲ ዝበልናዮ ሲ እታ ርእሲ ንኸይትተርፍ ብምባል ዘምፅኦ ሓይልታት ፍልይነት ኣሎ። So ሓቂ ኢኺ፣ ከምቲ ንሪኦ ብዙሕ ዓሌታት ኢና ንርኢ። ብስርሐይ ካብ ደቂ ሲርያ ጀሚርኪ ስጋዕ ሱዳን፣ ዝተፈላለየ ዓድታት እቲ ብምኽንያት ጦርነትን ዓመፅን ዘሎ እቲ ሰብ ዝስደዶ፣ ካብ የመን ጀሚርኪ። ግን ኣብቲ ናይ ስድራ ዓመፅ ግን ብዙሕ ኣይትርእን ኢኻ። ኣብቲ ካልእ ሕብረተሰብ ኣባና ኢና ብዙሕ ንሪኦ ዘለና። እዚ ከዓ እቲ፣ እዚ ናተይ ግምት እዩ፣ ዝበዝሐ ኣብቲ ናይ መንስቦ፣ ኣብቲ ናይ ሓደ ናይ ቆልዓ ምውላድ ክእቶ ከሎ፣ በዝሐ ከይተፋለጥካ እዩ ዝእቶ ዘሎ። እሳ እንታይ ትደሊ፣ እንታይ ፕላን ኣለዋ፣ እሱ እንታይ ይደሊ፣ እንታይ ክገብር ይደሊ፣ ብዙሕ ኣብ ምዝርራብ ቀልጢፍካ ናብ ቆልዓ ምውላድ ናብ ሓዳር ይእቶ። ደን ክልተ ሰብ ኢና፣ ዝተፈላለየ ሰብ፣ ሰብኣይን ሰበይቲ፣ ነናትና ኣተሓሳስባ ዘለና፣ ክላሽ ንክገብር ናይ ግድን እዩ። ቢካዝ ኣብዚ ዓለም እዚ ክልተ ሰብኣይን ሰበይቲ ምንም ፀገም ዘይብሎም ከይተጨቃጨቁ ይሕልፉ እዮም ዝበሃል ከም ዘየሎ ፍሉጥ እዩ። ግን ከዓ ተፃራውነት ሃልይዎ እሞ ተረዳዲእኻ፣ ናታ ድልየት ገርካ፣ ናቱ ድልየት ኣኽቢርካ ምኻድ ግን እዚ ኣይርከብን ዘሎ ኣብቲ ሕብረተሰብና። Then obviously ካብ ኩሉ ከዓ እንታይ ኣለ ሓንቲ ነገር፣ እቲ ዓመፅ እንታይ ማለት እዩ? እቲ ጥዕናዊ ሪሌሽንሽፕ፣ ሄልቲ ሪሌሽንሽፕ ይበሃል። እቲ ብኸመይ ገርካ ሙሉእ ፍቕሪ ዘለዎ፣ ታሕጓስ ዘለዎ፣ ተፋሊጥካን ተራኺብካን ትነብረሉ ሲ፣ እቲ ሰብ እታም ኣይትፈልጦን እያ፣ እቲ ዓማፂም ኣይፈልጥን እዩ፣ እታ ተዓመፀትም ኣይትፈልጦን እያ። So ኣብዚታት ቁሩብተይ ይፈላለየ ይመስለኒ። ድሓነይ ከዓ ካልእ ሕቶታት ተመፂኡ ከዓ ንቕፅለሉ። እዚኣ ክውስኻ። Thank you. Thank you ኣሜልና። ኣሕዋት፣ ዕቕቢት ሓውና ኣለኻ፣ ሕቶ እውን ስለ ዘለካ ባዕልኻ ናብ ባቐሺ ቀጥታ ሕተቶም ኢኻ። ሕራይ፣ thank you ሰላም፣ የቐንየልና ኣባ ቀሺ፣ ከምኡ እውን ዶክተር ሲሳይ እውን ማለት እዩ። ፅቡቕ መብርሂ፣ ደስ ዝብል ማለት እዩ። ነባ ቀሺ ክከታተሎም ፀኒሐ ሲ፣ እታ ሰብኣይ ርእሲ ወይ ብላዕሊ፣ እታ ሰበይቲ ካብ ታሕቲ ትብል ሲ ብጌጋ እዮም ዝርድእዋ ክብሉ ፀኒሖም። መብዛሕትኡ ኣነ እውን ዝሰማምዓሉ እየ። እታ ቅንዕቲ ርድኢት እንታይ እያ? ሰብኣይ ርእሲ ወይ ብላዕሊ ማለት እንታይ ማለት እዩ? እንታይ እያ ክትከውን ዘለዋ እታ ቅንዕቲ ሲ? ብኸመይ ኢና ክንርዳእ ዘለና ማለት እዩ? ወይ ተራ ሰብኣይ እንታይ እዩ ኣብ ሓዳር? ተራ ሰበይቲ ኸ? እዚኣ ተዘብርህልና። እሺ፣ thank you ዕቕቢት፣ ክብረት ይሃበልና። Thank you። ኣብ ብዙሕ ግዜ ትጥቀስ እያ። ሓደ ሓደ ግዜ ቁም ነገራት ብላግፂ ወይ ብዋዛ መሲሎም ይሓልፉ እንድዮም። ሕጂ ኣብ እንዳሓዘነ ገለ ማሕበራዊ ህይወታት ክለዓል ከሎ ከምዚ እንድዩ ዝብል፣ so እወ ንሕና ኢና ላዕሊ ይበሃል። ብርግፅ መፅሓፍ ቅዱስ ከምኡ ብል እዩ። ሚስኮንሰፕት ዋላ ዝግበር እንኳ እንተኾነ ግን መፅሓፍ ቅዱስ ከምኡ ብል እዩ። ሰበይቲ እያ ምእንቲ ሰብኣይ ተፈጢራ፣ ኣዳም እዩ ቀዳማይ ተፈጢሩ። ስለዚ ኣዳም ወይ ከዓ ሰብኣይ ርእሲ ሰበይቲ እዩ። ከምቲ ክርስቶስ ርእሲ ቤተክርስትያን ዝኾነ ኢሉ እዩ ቅዱስ ጳውሎስ ገሊፅዎ ዘሎ። ስለዚ ሰብኣይ ቀዳማይ እዩ፣ ክርስቶስ ርእሲ ቤተክርስትያን እዩ፣ ቤተክርስትያን ከዓ ትሕቲኡ እያ። ስለዚ ርእስነት ናይቲ ወይ ከዓ እቲ ሰብኣይ ብላዕሊ ምዃን ማለት ንሆል ነታ ትሕቲኡ ተባሂላ ተገሊፃ ዘላ ሰበይቲ ፕሮቴክት ምግባርን ልዕሊ ማንም ምፍቃርን፣ እቲ ፍቕርቲ ድማ ክሳብ ህይወት ክሓልፍ ወይ ከዓ ክሳብ ህይወት ከኽፍል ዝኽእልን ነገር እዩ። ስለዚ መፅሓፍ ቅዱስ ንሰበይቲ ክትእዘዝ እዩ ዝገልፃ ወይ ዝነግራ ወይ ዝእዝዛ፣ ንሰብኣይ ከዓ ከፍቅር እዩ ዝገልፆ ዝነግሮ። ሕጂ ኣየናይ ይኸብድ እንድሕር ተተባሂሉ፣ እቲ ንሰብኣይ ዝተኣዘዞ ትእዛዝ እዩ ዝኸብድ። እቲ ኣዝዩ ዓብይ ዝኾነ ነገር ሲ ቅዱስ ጳውሎስ ዝገለጸሉ ንክርስቶስ፣ ንሰብኣይ ብክርስቶስ መሲሉ ንሰበይቲ ድማ ብቤተክርስትያን ምምሳላ እዩ። ሕጂ ቤተክርስትያን ነዚ ምድሓን ዝበሃል እቲ መጽሓፍ ቅዱስ ገሊጽዎ ከም ዘሎ፣ እታ ቤተክርስትያን ዕጣር፣ ሕማቕ ነገር፣ ርኽሰት ዘይብላ፣ ዓመፅ ዘይብላ ንኽትከውን ንሳ ዝተፃወተቶ ተራ ድዩ ወይስ እቲ ክርስቶስ ዝተፃወቶ ተራ እዩ ዝበሃል ኣብ ዝለዓለሉ፣ ኩሉ ነገር፣ እቲ በደል፣ እቲ ድኻም፣ እቲ ሞት፣ እቲ ሓጢኣት፣ እቲ ኣበሳ፣ እቲ ዓመፅ እዚ ንብሎ ዘለና፣ እዚ ውድቀት እዚ ኣብታ ቤተክርስትያን እዩ ነይሩ። ክርስቶስ ድማ ምስዚ ሙሉእ በደላን ርኽሰታን ነታ ቤተክርስትያን ኣፍቂርዋ። ስለዚ ዘድሓና፣ ሓፍ ዘበላ፣ ብሞራል ንኽትምራሕ ዝገበራ፣ ነፃ ኣብ ዝኾነትሉ ወይ ከዓ ብቕዕቲ ኣብ ዝኾነትሉ፣ ቅድስቲ ኣብ ዝኾነትሉ ዘይኮነ፣ ምስ ምሉእ በደላ ከላ ክርስቶስ ኣፍቂርዋ። ስለዚ ሰብኣይ ርእሲ ስለ ዝኾንካ ኣፍቅራ፣ ነቲ ክተፍቅር ከኽፍለካ ዝኽእል ኩሉ ነገር ድማ ግበር፣ ልክዕ ከምቲ ክርስቶስ ንቤተክርስትያን ዝገበራ። ስለዚ ከምኡ እዩ። ሰበይቲ ግን ትእዘዝ ከምቲ ቤተክርስትያን ንኣምላኻ እትእዘዞ። ስለዚ ኣብ መንጎ ቤተክርስትያንን ኣብ መንጎ ክርስቶስን ዘሎ ርክብ እንድሕር ርኢናዮ ናይ ምፍቃርን ኣብቲ ፍቅሪ እቲ ናይ ምንባርን ናይ ምፅናዕን ዘሎ ርክብ እዩ። ስለዚ ክርስቶስ ንቤተክርስትያን ገዛኢ እያ ገላ ኣይኮነን። እቲ ኩሉ ነፃ ፍቃድ ኣሎ። እቲ ነፃ ፍቃድ ዝበሃል እታ ብከምኡ ዘድሓና ቤተክርስትያን ብከምዚ ኣድሒነኪ፣ ከምዚ ዋጋ ከፊለልኪ እሞ ብከምዚ ትነብሪ ኢሉ ዝቅይዳ ኣይኮነን። ኣነ ኣማኒ እየ፣ ክኣምን ኣይደለኹን፣ ካብታ ቤተክርስትያን ክወፅእ ደልየ ኣለኹ እንድሕር ኢለ ወላ ሓደ ዝሕዘኒ ሕጊ የለን። ምክንያቱ እቲ ፍቅሪ ዝተገልፀ ፍቅሪ ኣንኮንዲሽናል ዝኾነ ፍቅሪ እዩ። ስለዚ ኣብ መንጎ እቲ ሰብኣይን እታ ሰበይትን ድማ ከምዚ ዝበለ ርክብ ንክህሉ እዩ። እቲ ርእሲ ናይ ክርስቶስ ምባልሲ ኩሉ ክኽእል ዝኽእል፣ ነታ ሰበይቲ ሙሉእ ነፃነት ዝህብ እዩ። እታ ሰበይቲ ድማ ተኣዚዛን ኣብቲ ፍቅሪ እቲ ፀኒዓ ንክትነብርን ብከምዚኣ ቤተክርስትያን እንታይ ትገብሮ ማለት እዩ። ስለዚ ምክንያት ኣብ ዝህልዎ እንኳን በቲ ዝተኣዘዞ ትእዛዝ ፈቃር ኮይኑ ንክወፅእ እዩ። ኣቦና ኣብርሃም መብዛሕትኡ ግዜ ምስ መርዓ ክተሓሓዝ ከሎ ኣቦና ኣብርሃም ኣዴና ሳራ እዮም ዝመፁ። ስለዚ ውላድ ስለ ዝሰኣኑ ሳራ ናብ ኣጋር ናብታ ግዝእተይ ኪድ እሞ ከም ዝውለድ እግዚኣብሄር ዝበለናስ ምናልባት ብከምኡ እዩ እቲ በረኸት ክመፅእ ኣባና ምስ በለቶ ከይዱ። ናቱ ሓሳብ ኣይነበረን፣ ናይ ኣብርሃም ሓሳብ ኣይነበረን። ስለዚ ከይዱ ወሊዱ፣ ደሓር ከዓ ሳራ ቀኒኣ። ስለዚ ነዛ ሰበይቲ ነዛ ባርያ እዚኣን ነዚ ውላዳን ኣባርሮ፣ ካብ ቤት ኣውፃእዮ ከዓ ኢላቶ ሳራ። ሕጂ ናይ ኩሎም ሰብኡት ኣቦ ወይ ከዓ ናይ ኩሉ ሰብ ኣቦ፣ ናይ ብዙሓት ኣቦ ዝተባህለ ኣብርሃም ብከምዚ፣ ብፍላይ ድማ ናይቶም ሰብኡት ናይ ኣብ መርዓ ናይ ዝግበር ምሳሌ ዝኾነ ኣብርሃም ኣብዚ እዩ። ኣብርሃም እቲ ስጎጋ ኣባርራ ዝበሃል ዘሎ፣ እቲኣ ሰበይቲ እያ፣ እቲ ከዓ ውሉድ እዩ። የስ ውሉድ እዩ፣ ፍረ ብሩክ እዩ። ስጎጋ ዝበሃል ዘሎ ከዓ ከምዚ ኣብዚ ዓዲ እዚ ኮይናስ ኣብ ጎረቤት ዓዲ የለን፣ ኣብ ምድረ በዳ ኣብ ስደት እዮም ዘለዉ። እንተወፂኣ ምድረ በዳ እዩ ክበልዓ፣ ኣብ ዝኾነ ክትበፅሕ ኣይትኽእልን እያ። ስለዚ ኪኖ ካብ ቤት ምውፃእ ንሞት እውን እዩ ዝፈርዳ ዘሎ። ስለዚ እቲ ፍርዲ እቲ ከቢድ እዩ ነይሩ። ግን ኣብርሃም ኣብዚኣ ንምንታይ ከውፅኣ? ምክንያቱ ናይዚ ሓሳብ እዚ መስራቲት ባዕልኺ ንስኺ ኢኺ ክብል ይኽእል ነይሩ እዩ። ኣብ ሓዳር ግን ከምኡ ኣይኮነን። ኣቦ ኩሎም ሰብኡት ዝበሃል ኣብርሃም ብከምዚ እዩ። ምክንያት ነይርዎ። ደደይ ዝተሰማማዓሉ እቲ ምክንያት በየን ይምፃእ፣ እቲ ሓሳብ በየን ይምፃእ ብዘየገድስ፣ ነቲ ሓሳብ ተቐቢልዋ እንድሕር ከይዱ ናቱ ሓሳብ እውን እያ፣ መን ጀሚርዋ ብዘየገድስ። ስለዚ ሳራ ከምኡ ምስ በለት ኖ ከምዚ ንስኺ እንዲኺ ክብል ኣይደለየን ኣይበለን ከዓ። ስለዚ ናይ ኩላትና ምሳሌ ወይ ከዓ ናይ ኩላትና ኣቦ ኮይኑ። ስለዚ ኣብርሃም ርእሲ ሳራ ነይሩ። ሳራ ዝበለቶ ኣብ ምግባር መፅሓፍ ቅዱስ ብምሉእ እንድሕር ርኢኹም፣ መፅሓፍ ቅዱስ ዝገልፆ ሳራ ትእዘዞ ነይራ፣ ሳራ ጎይታይ ትብሎ ነይራ ዝብል እዩ ዘሎ። ኣብ ሓንቲ ግዜ ኦሪት ዘፍጥረት ናይ ኣብርሃም ታሪክ ኬድና እንድሕር ርኢና ግን ኣብርሃም ንሳራ ወይ ሳራ ንኣብርሃም ክትእዘዞ ኣይኮና ንርኢ። ብምሉእ እቲ ታሪክ ብምሉእ ተሪእናዮ ሳራ እያ ትእዝዞ ነይራ ንኣብርሃም። ሳራ እሺ ትብል ስለ ዝነበረት፣ እቲ ፍቅሪ፣ እቲ ልቦና፣ እቲ ለውሃት ተርኢ ስለ ዝነበረት ጥራይ እያ ተኣዛዚት ተባሂላ። ስለዚ ዝእዘዝ ዝነበረ ኣብርሃም እዩ። ብመፅሓፍ ቅዱስ ብቲ ተፈጥሮ ናይ ጓል ከዓ ሰበይቲ ንሰብኣይ እትበልፀሉ ልቦና ኣለዋ። ዋላ ክንዲ ዝሓየለ ይሓይል፣ ክንዲ ዝፈለጠ ይፍለጥ፣ በቲ ተፈጥሮኣዊ ናታ ኣፒር ትገብረሉ ወይ ኣፕሮች ትገብረሉ ወይ ንሰብኣይ እትበልፀሉ ልቦና ኣለዋ። ስለዚ እቲ ተኣዛዚት ምባል ወይ ትሕቲ ሰብኣይ ምባል ብከምዚ ዝግለጽ ማለት እዩ። ምናልባት ርብርህቲ ተኮይና ዘይኮይና ነዊሕ መታን ክሕዝ። Thank you። ክብረት ይሃበልና። Thank you። ሰላም ክደግም ዶ? ደስ ደስ ኢላትኒ። ድገም ድገም። ሕራይ፣ ምናልባት ብዙሕ ውፅእ ኢልና እንድና ዘለና ካብቲ ሃይማኖት፣ ካብቲ ሰብኣውነት ክርአ ከሎ ብዛ ዓለም፣ ኣቦና። ሕጂ ምልስ እንተልናስ፣ ኣብ ፍጥረት ዓለም ወይ እንተተመሊስናስ፣ ኣዴና ሄዋን ኣፕል ወይ ትፋሕ በሊዓ ኣስሒታቶ ከዓ ንኣዳም። ግን እቲ ኣብ መጨረሻ ኣብቲ ሓጢኣት ኣቦና ኣዳም እዩ ዝበሃል። እንታይ ኮይኑ እዩ ሓጢኣት ኣዴና ሄዋን ዘይበሃል? ምናልባት ምስቲ ናይ ሰብኣይ ሓላፍነት ኣለዎ ድዩ? እንታይ ማለት እዩ? ማሲ ዝተጋገየት ንሳ እያ። ስለምንታይ ብሓጢኣት ኣቦና ኣዳም ይፅዋዕ? ኣነ ክቕፅል? እወ፣ ናባኹም እያ። ያ፣ ኦኬ። ያ፣ ኣብ ኣብቲ ሓሳብ ኣምላኽ ሰባት ውፅኢት ጥራይ እዮም ዝርእዩ። ምናልባት እዚ ኣይትግበር እንድሕር ተባሂልና ሲ ብሰብ ዓይኒ ሰብ መልክዕ ወይ ከዓ ቅድሚት ስለ ዝርኢ መን ፈፂሙ ዝብል ሓሳብ እየ ዝርኢ ኣነ ከም ሰብ ክንርኢ ከለና። ኣብ ኣምላኽ ግን ኪኖቲ ዝተፈፀመ ድርኺት ናይቲ ምኽንያታት ግን ኣሎ። ብኣምላኽ ክርኢ ከሎ ግን ምኽንያታት ኣሎ። ሕጂ እቲ ትእዛዝ ዝመፀ ቀዳማይ ሓደ ንኣዳም ኣብ ምኽንያት ከይንነብር ከምዚ እንዲ ኮይኑ ምእንቲ ንኸይንብል ከዓ እግዚኣብሄር ማለት መን ፈፅሞ እታ ትእዛዝ እንድሕር መፅያ፣ እታ ሕጊ እንድሕር መፅያ፣ እቲ ዝሰምዐ ድማ ኣዳም እንድሕር ኮይኑ ነቲ ሓጢኣት መን ደፊእካ ወላ ሓደ ቫልዩ የብሉን፣ ማለት ምኽንያት የብሉን፣ ዋጋ የብሉን። ምክንያቱ እቲ ቀፂሉ ዝረኣናዮ እውን ንምንታይ ከምዚ ጌርካ ምስ ተባሃለ ኣዳም ሄዋን፣ እታ ንስኻ ዝሃብካኒ ሄዋን እኮ እያ ስሒታትኒ። ኣምላኽ ኣብኡ ኣብ ከምዚ ዝበለ ምኽንያት እንድሕር ኣትዩ እቶም ምኽንያታት መወዳእታ የብሎም። ኣብ ሄዋን መፂኡ ተመን እዩ ከምዚ ኢላ ስሒትኒ ኢላ ሄዋን ተመን ከዓ። ሆኖስ ናብ ተመን ተነኽእተ ዝኸይድ ከዓ ካልእ ምኽንያታት ክኸውን ነይርዎ። ኣምላኽ ኣብ ከምዚ ስለ ዘይኣቱ ቀጥታ ከምኡ ዝኾነ እቲ ኣይትብላዕ ዝተባሃለ ዝተኣዘዘ ከዓ ኣዳም ስለ ዝኾነ ኣብ ምኽንያት መውደቂ ናይ ኣዳም ክኸይድ ኣይደለየን። ብርግፅ እቲ መርገም ናብ ኩሉ ስለ ዝመፀ ንኣዳም እታ ብከምዚ ዝተዋሃብካያ ምድሪ ፅዒርካ ብልዓላ ብረሃፅካ ንበር ምስ ተባህለ እቲ መርገም እውን ናብ ኣዴና ሄዋን እውን መፂኡ። ንስኺ ድማ ከምዚ ኢሉ እዚ ሕጂ ንብሎ ዘለና ድሌታትኪ ኩሉ ኣብ ሰብኣይ ዝተመርኮሰ ይኹን፣ ሰብኣይ ይግዛእኺ ተባሂላ ማለት እዩ። ድሌት ምስዚ ኩሉ ድማ ድሌታትኪ ኣብ ሰብኣይኪ ይኹን ተባሂላ ማለት እዩ። ንደቅኺ ብፃዕሪ ውሉድ እዮም ተባሂላ። ስለዚ እቲ መርገም ኣብ ኩሎም ኣይተረፈን። እቲ ወቐሳ ግን ቀጥታ ናብ ኣዳም መፂኡ፣ እቲ ዝተኣዘዘን ከይትበልዓ ዝተባህለን ኣዳም ስለ ዝነበረ። ብርህቲ እንተኮይና። Thank you። የቐንየለይ። ብጣዕሚ ብርህቲ። ኣነ ነዞም ኣሕዋትና መሳትየይ መናእሰይ ከዓ ዝያዳ መዘኻኸሪ እውን ድልያ ደስ ትብል እያ። ምክንያቱ ከም ሰብኣይ ሲ ርእሲ ክትብሉ ፀኒሕኹም። ስለዚ ኣብ ሓዳር ዝፍጠር ሓጢኣት ሲ ተሓታትነት ኣለና እዩ። ብዘይገድስ ሰበይትና ገይራቶ ወድና ገይርዎ ሓጢኣት ኣቦና ዕቑቢት ክበሃል እውን ስለ ዝኽእል ኩላትኩም ከምዚ ከማይ ሰብኡት ኣብ ሓዳርኩም ክተፍቅሩን ማለት እዩ። ፍቅሪ ማለት ኣፍቅር ተባሂሉ እዩ ተባሂሉ እዩ እሞ ስለዚ የቐንየልና ኣባ ቀሺ፣ ብጣዕሚ ደስ ትብል ማለት እዩ። ስለ ዝደለኽዎ እየ። Thank you ሰላመይ። የቐንየልና። ናይ ብሓቂ ፅቡቅ ሕቶ ኢኻ ኣልዒልካ። ናይ ብሓቂ ደስ ትብል መግለፂ ኣባ ቀሺ፣ የቐንየልና። ብዙሕ ግዜ ኣብ ብፍላይ ኣብ ንኣሽቱ ደቂ ተባዕትዮ ኣሕዋትና ሲ እዚ ፍቓድ ዝኾነ ነገር ኣብ ዓመፅ ልዕሊ ደቂ ኣንስትዮ ዓመፅ ከውርዱ ከለዉ ንሳ ኣይደልን እየ፣ እዚ ኣይፈቱን እየ፣ እዚ ክገብር ኣይደልን እየ ክትብል ከላ እቲ ኮንሰንት ዝበሃል ፍቓድ ኣይፈልጥዎን እዮም። ንምንታይ እዮም? ምክንያቱ ኣብ ስደት ኣለና። ምናልባት ኣብ ዓድና እዚ ኣባታዊ ዝበሃል ክሰርሕ ይኽእል ይኸውን። ዋላ እውን እኳ በቲ ናይ መፅሓፍ ቅዱስ ትገልፆ ዝፀናሕኩም ሲ ጓል ኣንስተይቲ ትሒታ ኣኽቢራ ትኸይድ ግን ትእዝዝ ከዓ ንሳ እያ ክትብሉ ፀኒሕኩም። ናይ ብሓቂ ከዓ እቲ ኣነ ዝኣምነሉ ጓል ኣንስተይቲ ሲ እግዚኣብሄር ዝሃባ ልቦና ኣለዋ፣ ሓይሊ ኣለዋ። ምናልባት ደቂ ኣንስትዮና ነዚ ልቦና ደጥፍኦ ዘሎ ምናልባት እቲ ስደትን እቲ ጎንፅን እቲ ሕማቕ ናብራን ክኸውን ይኽእል። እቲ ናይ ወዲ ወዲ ዘብለን ባህሪ ዘይምእዛዝ፣ ኢሂልካ ዘይምስማዕ፣ ኣብ ርእሲኡ እውን እቲ ናይ ስነ ኣእምራዊ ፀቕጥን ሕማምን እውን ክህልወና ይኽእል ኣብ ክልቲኦም ማለት እዩ። ግን እቲ ቀንዲ ዝረአ ዘሎ ኣብ ደቂ ተባዕትዮ እያ። ኣነ እንደ ሰብኣይ ሰብኣይ ስለ ዝኾንኩ ክሰማዕ እቲ ዝወርዶም ከዓ ኮንሰንት ከይሃበት ነታ ጓል ኣንስተይቲ ወስ እንድሕር ኢሉ ሃሪሙ ከዓ ብድሕሪኡ ናብ ካልእ ደረጃ እንድሕር በፂሕካ ከዓ እቲ ንዕኦም እዩ ዝኸብዶ። ምክንያቱ ኣብዚ ዘሎ ሕጊ ንጓል ኣንስተይቲ ዝዕቅብ እዩ፣ ፕሮቴክት ዝገብር እዩ። እንታይ እዮም ክገብሩ ዘለዎም ደቂ ተባዕትዮና? ናባኻ ዶክተር ሳምሶን። እዎ ሰላሚና፣ ሓደ ካብቲ ኣገዳሲ እዚ ናይ ኣፍልጦ ናብ ዓመፅን እዚ ናይ ሕቶ ፍቓድ ወይ ኮንሰንት ዝበሃል እዩ ማለት እዩ። ሓደ ኣፍልጦና ናብ ጉዳይ ዓመፅ ብጣዕሚ ዝተደረተ እዩ። ማለት ሰብ ምጉዳእ ሕማቕ ምዃኑ ዘይፈልጥ የለን፣ ግን ኣየናይ ደረጃ እዩ እቲ ከም ዓመፅ ዝረአየልካ እንድሕር ርኢኻዮ ግን ኣብኡ ዘሎ ኣፍልጦ ናብ ሕብረተሰብና ብጣዕሚ ዝተደረተ እዩ። እቲ ባህልና እውን ንገለገለ ነገራት ከም ኣቕልል ኣቢሉ እዩ ዝሪኦም። ንሓንቲ ሰብ መፂኻ ጠፍ ክተብላ እዚታት ነገራት ኣብቲ ናትና ባህሊ ቅልል ዝበለ ነገር ክኸውን ይኽእል እዩ፣ ግን ምናልባሽ ኣብዚ ስደት ዘለናዮ ኣብ ኤሮጳ ብጣዕሚ ተኣፋፊ ነገር ክኸውን ይኽእል እዩ። ወላ እዚ ንሕናትና ባህልና ሰብ ምስ መጻኻ ድሕሪ ክልተ ሰለስተ መዓልቲ ተረኺብካዮ ኣብ ገጹ ትስዕሞ ገለመለ እዚ ነገር ኣሎ። ሕጂ ኣብ ገለ ለቨል እውን ከም ሕማቕ ነገር ክረአ ይኽእል ኢና ኣብዚ ምስቲ ባህሊ ለውጢ ዘሎ። ሕጂ እቲ ቀዳማይ ነገር እቲ ንቕሓት ይጎድለና ኣሎ። ብሕልፊ ኣብ ሕብረተሰብና ኣብ ኩሉ፣ ብፍላይ ከዓ ኣብ ደቂ ተባዕትዮና፣ እተን ግዳይ ዓመፅ ስለ ዝኾና፣ ብዙሕ ግዜ ከም ንብሎ ደቂ ኣንስትዮ ስለ ዝኾና፣ እሱ እቲ ንቕሓት ብጣዕሚ እዩ ዘድልየና። ምክንያቱ ከምዚ ዝበልኮ ኣብ ባህልና ንገለ ነገር ኣቕልል ኣቢሉ ዝሪኦ፣ ናብዚ ምዕራብ ዓዲ ምስ መጻኻ ግን እንድሕር ብዘይ ፍቓድ ተንኪፍካያ ንሓንቲ ጓል ኣንስተይቲ ዋላ ወዲ ተባዕታይ፣ ግን ብፍላይ ደቂ ኣንስትዮ እቲ ዝበዝሐ እዋን ስለ ዘጋጥም፣ ብዘይ ፍቓድ ተስዒምካያ፣ ብዘይ ፍቓድ ሓደ ጾታዊ ዓይነት ትሕዝቶ ዘለዎ ቴክስትታት እንድሕር ሰዲድካላ፣ እዚ ነገር ብጣዕሚ ተኣፋፊ። ብፍላይ ከዓኒ እዞም ከምኡ ትገብሮም ዓይነት ካብቶም ቨልነረብል ግሩፕ ዝብልዎም ወይ እቶም ተኣፈፍቲ ግሩፕ ዝብልዎም ትሕቲ ዕድመ፣ ርእሶም ክኽእሉ ዘይክእሉ ናይ ስነ ኣእምሮ ሕሙማን እንድሕር ኮይኖም፣ እዚ ከዓ እቲ ዝገደደ ዝገብሮ እዩ ማለት እዩ። እቲ ሓደ ብዙሕ ግዜ ኣብ ግምት ክኣቱ ዘለዎ ከዓ እዚ ሓሳብ ምቕያር ዝበሃል ነገር እዩ። ሓንቲ ጓል ኣንስተይቲ ሕራይ እኳ ክትብለካ ትኽእል እያ፣ በቃ ሎሚ ብሓደ ክንሓድር ኢና፣ ክነማሲ ኢና፣ ንኺድ ንዘናጋዕ ኣብ ክለብ ገለ ክትብለካ ትኽእል እያ፣ ክተምሲ ትኽእል ኢኻ፣ ክሰቲ ትኽእል እያ። ምስ ሰተየት ግን እቲ ብቐትሪ ዘላቶ ነገር ኣይኮነትን። ሕጂ እቲ ዝወሃበካ ፍቓድ ትማሊ ሂብክኒ ነርኪ፣ ንጎሆ ሂብክኒ ነርኪ ገለ ዘይኮነ ሽዑኡ ክኸውን ኣለዎ። ንሓንቲ ጓል ክትስዕማ እንድሕር ኮንካ ሽዑ ፍቓደኛ ክትከውን ኣለዋ። ንጎ ዝኾነቶ ፍቓደኛነት ኣይኮነን፣ ሓሳባ ክትቀይር ትኽእል እያ ማለት እዩ። ንጎ ከይሰኸረት ሕራይ ኢላ እንድሕር ነይራ፣ ምሸት ምስ ሰኸረት እንድሕር ረኺብካያ እሞ ኸዓ በቃ ንጎ ተሰማሚዕና ኢና ተልካ፣ ጽባሕ እንድሕር ከሲሳትካ ሰኺረ ከለኹ ዓሚጽኒ ኢላ ግዳይ ኢኻ ትኸውን ማለት እዩ። ወላ ሓንቲ ፍቓድ የብልካን። ምኽንያቱ ኣንኮንሽስ እያ ዘላ፣ ነብሳ ትፈልጥ ነገር የላን ማለት እዩ። ሜይቢ ብቲ እዋን እቲ ኸዓ ሓሳባ ክትቅይር ትኽእል። ምእንታን ክተስትያ ኢላ ከምኡ ኢላትካ ትኸውን፣ ክተዘናግዓ ኢላ ከምኡ ኢላትካ ትኸውን። ሕጂ ሓደ እቲ ፍቓድ ምሕታት ጥራሕ ዘይኮነ፣ እታ ፍቓድ ከኣ ግዜያዊት ሻዕ ሻዕ ክትከውን ኣለዋ። ንዝኾነ ነገር እትገብሮ፣ ክትስዕማ ዲኻ፣ ክትጥፍጥፋ ዲኻ፣ ምስኣ ክትሓድር ዲኻ፣ ሽዕኡ ዝሃበትካ ፍቓድን ኣብ ትሕቲ ዝኾነ ይኹን ናይ ኣልኮል ድዩ ናይ ሓሽሽ ድዩ ጽልዋ ኣብ ዘየለትሉ ከኣ ክኸውን ኣለዎ። ምኽንያቱ እንድሕር ተኸሲስካ፣ እንድሕር ሓደ ነገር ኮይኑ ኣብ ሓደጋ እዩ ዝመጽእ። ካልኣይ እዚ ሎሚ ዘለናዮ ኣብ ናይ ኦንላይን ሲስተም ኢና ዘለና። ቻት ትገብር፣ ቪድዮ ትሳደድ፣ መዓት ነገራት እዩ ዘሎ። ሕጂ ሓንሳብ ሓንሳብ ምስ መን ቻት ንገብር ኣለና ወይ ብኦንላይን ንዕልል ኣለና ኣይንፈልጥን ኢና። ምናልባሽ እታ ንዕልላ ዘለና ጓል 15 ክትከውን ትኽእል እያ። ካብ ኣቦኣን ካብ ኣዲኣን ተሓቢኣ ምሳኻ ቻት ትገብር ክትህሉ ትኽእል እያ። ሕጂ ኣብ ከምዚ ዓይነት ኩነታት ሜይቢ ኣቦኣ እንድሕር ሪእዋ፣ ኣዲኣ እንድሕር ሪኣታ፣ እንድሕር ተኸሲስካ ኣብ ሓደጋ ትወድቕ ማለት እዩ። ስለዚ ኩሉ ግዜ እተዕልሎ ሰብ መን ምዃኑ ክትፈልጥ እቲ ዝበለጸ እዩ። ብቪድዮ ጌርካ ክትሪኦ እቲ ትዕልሎ ሰብ እቲ ዝበለጸ እዩ። እዚ እቲ ኣገዳሲ ነገር ይመስለኒ። ካልእ ኣብዚ እውን እቲ ኣገዳሲ ነገር እውን እዚ ኣንቶ ኣቢቀሺ ዘልዓልዎ ናይ ስኽራን፣ ናይ ሓሽሽ፣ ናይ ዝተፈላለየ ዓይነት እስኻ ሰብኣውነትካ ወይ ከዓ ንመን ምዃንካ ዘስሕቱኻ ነገራት፣ ካብዚ ነገራት ደቂ ሰባት ክጥንቀቑ ኣለዎም። ብሓፈሻ ኣብ ከምኡ ዝኾንካሉ ነገር ከዓኒ ኣብ ዝኾነ ቀንጠብጠብ ተዘይበልካ እቲ ዝበለጸ እዩ። ሕጂ ብሓፈሻ እንታይ እየ ክብል ደሊ፣ ሓደ እቲ ኣፍልጦና ብጣዕሚ ብጣዕሚ ድሩት እዩ። ኣብዚ ኣጸቢቕና ክንፈልጥ ኣለና። ካልኣይ ከዓኒ እቲ ዝወሃበና ምስ ዝኾነ ሰብ ዝኾነ ነገር ክንገብር ተደሊና፣ ክንዕልል፣ ክንጻወት፣ ክንተናኸፍ እንድሕር ደሊና፣ እቲ ዝወሃበካ ፍቓድ ሽዑ ሽዑ ክኸውን ኣለዎ። ሽዑ ሽዑ ጥራሕ ከዓ ዘይኮነ ኣብ ምሉእ ጥዕና፣ ኣብ ዝኾነ ኣንኮንሽስ ዘይኮነ ወይ ዘይሰኸረት፣ ሓሽሽ ዘይወሰደት፣ ነብሳ ምሉእ ብምሉእ ኣብ ትፈልጠሉ ነገር ክኸውን ኣለዎ። እታ ሳልሰይቲ ከዓ ደው በል እንድሕር ተባሂልካ ኣብ ዝኾነ ግዜ እታ ደው ዘይምባል እያ። ክላ እዚኣ ደኣ እሞ እዚ ናይ ዓድና ነገር ኣሎ፣ እዚኣስ ዕጥይ ምጥይ እያ ትብል ዘላ፣ እንዳደለየት እያ ገለ ዝበሃል ነገር ኣሎ። ናይ ጓል ነገር እንዲሱ ደኣ ገለ ዝበሃል ኣሎ። ሕጂ ደው በል እንድሕር ተባሂልካ ደው በል እያ፣ ወላ ሓንቲ ነገር የብላን ማለት እዩ። ሕጂ ደው በል ተባሂልካ ወላ ሽዑ ሕራይ ኢላትካ ነይራ እሞ ኣንኮምፈርተብል እንድሕር ኮይና ደው በል እንድሕር ኢላትካ ደው ተዘይኢልካ ኩሉ ግዜ እቲ ፍቓድ ዝበሃል ነገር ተሓሊፉ ኣሎ ማለት እዩ። እንድሕር ተኸሲስካ ግዳይ ትኸውን ማለት እዩ። ሕጂ እዚአን እተን ኣገደስቲ ነጥብታት እየን ከልዕለን እደሊ። የቐንየልና ዶክተር ሳምሶን። ኣብዚኣ ትውስኹላ ኣለኪ ሲሳይ ባቕሺ? ሳምሶም ኩሉ ኢልዎ እንዲ። ኦፍኮርስ እቲ ዝበዝሐ ሕጂ ንሪኦ ዘለና ኣብ መንእሰይ ኣብቲ ምዝንጋዕ ክውፃእ ከሎ ኖ ኖ እንድያ። ሓደ ሰብ ኖ ክኢሉካ ከሎ ካብ ኩሉ ናይ ኣልኮሆል ኢንፍሉወንስ ኮይኑ ሓደ ሰብ ብሓንሳእ ወፂኻ ጥዑይ ከለካ ፅቡቅ እንዳተፃወትካ ዳሕራይ ግን እቲ ዝውሰድ ወሲድካ እሞ እቲ ትደልዮን ዘይትደልዮን ዘይትፈልየሉ እዋን ክትከውን ከለካ ከቢድ መቕፃዕቲ ዘለዎ ገበን ስለ ዝኾነ ዝበዝሐ ከዓ ኣብታት ነቲ መንእሰይ ንሪኦ ዘለና ንክብገን ዘናጋዕ ኢሉ ወፂኡ ኣዋልድ ሰትየን ደን እቲ ሪሌሽንሽፕ እቲ ምንኽኻፍ ድዩ ገለ መለታት ከጋጥም ይኽእል እዩ። ሰውስኻ ሕጂ ከምዚ ሳይን ዝሃበቶም ኮይኑ ተሰሚዕዎም መንእሰይ ናብ ካልእ ክሓልፉ ናብቲ ሰከንድ ስቴጅ ክሓልፉ ክብሉ ከለዉ ካልእ ፀገማት የጋጥሞም እሞ ንሱ ከዓ ምስቲ ስደተኛ ምኳንና እቲ ዘለካ ወረቐት ስጋዕ ምክታዕ ስጋዕ እስር ቤት ስለ ዘሎ ብዙሕ ፀገማት ኣለዎ እሞ መንእሰይ ምስ መን ይኸዱ ኣለዉ፣ እንታይ ይገብሩ ኣለዉ፣ እቲ ኣይደልን እየ እቲ ሓሳብ ትቕይረሉ እዋን እታ ጓል ክትፈልጥ ክትክእል ኣለካ። ዝበዝሐ ኣብቲ ኣልኮሆል፣ ኣብ ጋምብሊንግ፣ ኣብ ሓሺሽ፣ ኣብ ዘይከውን ምትንኻፍ ትኣቱ ከለካ ነብስኻ ክትፈልይ ኣይትኽእልን ኢኻ እሞ ደይሓሰብካዮ ገበን ክትገብርን ነቲ ዝመፃኻዮ ዓላማ ከበላሽወልካ ሲ ናይ ግድን እዩ ከም ስደተኛ መጠን ማለት እዩ። የቐንየልና ሲሳይ ሓፍተይ። ምናልባት እዞም ደቂ ተባዕትዮ ኣሕዋትና ሲ ካብ ስደት ክመፁ ከለዉ መቸም ብምንታይ መፂኻ፣ ካበይ መፂኻ፣ እቲ ሰርቪሳት ንኣብነት ነዚ ናብቲ ዓዲ ኣትዮም ኢንተግሬት ክገብሩ እዚ ንዝን ይሕግዝ ኣሎ፣ እዚ እንተጌርኩም ከዓ እዚ ክወርደኩም እዩ ዝብል ኣበይ ከይዶም እዮም ነዚ ክፈልጥዎ ዝኽእሉ? ከምኡ ዓይነት ከ ይወሃብ ድዩ? ምናልባት ካልኦት ኤውሮጳ ክሰምዕ ከለኹ ብጣዕሚ እዮም ጥዑይ ገይሮም እዮም ነቶም ስደተኛታት ኢንተግሬት ዝገብርዎም። ቋንቋ ከይፈለጡ ነቲ ሕጊ ናይቲ ዓዲ ከይበሉ። ኣብ ዓዲ እንግሊዝ ከ እንታይ ዓይነት ባይታታት ኣሎ? ወይ ኣብቲ ናትኪ ስራሕ ከ ዝኾነ ነገር ትህብዎም ሰርቪሳት ኣሎ ዶ? ነዚ ተረዲእቲ ኣብ ትራንዚት ዘሎ ሕብረተሰብ እዩ። እቲ ስደተኛ ኣብ ትራንዚት እዩ ዘሎ። ቢካዝ ሓሲብናዮ ሓንሳዕ ዕቑባ ሓቲትካ ምስ መፃኻ ኣብ ዝተፈላለየ ቦታ እንዲኻ ተኣሽሙ ትብል። መንግስቲ ኣብዚ ፅኒሑ ስቶኮንትረንት ኣብ ፅኒሑ ናብ ብርሚንግሃም፣ ካብ ብርሚንግሃም ናብ ማንቸስተር ኣለካ። ሙስተትል ዘይኮነ ህይወት እዩ ዘለዎ እቲ ስደተኛ ንመጀመርያ ማለት እዩ። ኮፍ ኣቢሉ እዚ እቲ ሕጊ፣ እዚ ሕማቅ፣ እዚ ፅቡቅ ዝብለካ I'm sure እዚ ላክ ኣሎ ኣብ ዓዲ እንግሊዝ። እቲ ክግበርን ዘይግበርን ዝብለካ ሲ ባዕልኻ ደሊኻ ተደሪእካዮ ዝነግረካ ኣብ ትምህርቲ ድዩ ዋይ ግን ማለት ሕጊ ከተክብር ኣለካ ዝብለካ ኣሎ። ኦፍኮርስ ግን እንታይ እንታይ ኣሎ ክትገብሮ ዘለካ ወይ ከዓ ክተኽብሮ ዘለካ ዝበሃል ግን ብስነ ስርዓት ኮፍ ኣቢሉ ደምህረካስ ኣነስ ኦፍኮርስ ከምቲ ናህና ማሕበር ክመፅእ ከሎ ሰብ ንክተረድኦ ሓደ ሰብ እንድሕር መኪና ክዝውር ሪእካዮ እሞ ላይሰንስ ዘይብሉ then ኦፍኮርስ ክትነግሮ ኢኻ። ብዘይ ላይሰንስ ከይተመሃርካ ምዝዋር ገበን እዩ። እዚ ከዓ ሳዕቤን የምፅእ እዩ ክትብሎ በቲ ንሪኦ ዘለና ማለት እዩ። ወይ ከዓ ክሓተካ ክእል እዩ። To be honest ማለት ሲ ኣብ ሓቂ ክዛረብ ተኮይነ ሲ እዚ ክትገብር ኣለካ፣ እዚ ገበን የግብረካ ኢሉ ዝነግር it's not ማለት ሲ ብጣዕሚ ኣይ ተጋኒኑ ዝወሃቦ ነገር ኣይኮነን። እቲ ሰብ ባዕሉ ደልዩ ወይ ከዓ ኣብ ማሕበራት ከይዱ ክሓትት ተደይክኢሉ ሰብ ኣይፈልጥን እዩ ዝበዝሕ። እዚ እኮ እዩ እቲ ኣዌርነስ ዘይምህላው፣ እቲ እወ ዘይምሕታት። እዚኣ ፀገም ኣላ ሃና ዓባይ ነገር። ሰብ ድበለካ እምበሪ ሓቲትካ ባዕልኻ ናይ ባዕልኻ ፀብፂብካ ምፍላጥ ሕብረተሰብና ማለት ሲ ብጣዕሚ ትሕተት ማለት ትሑት ዝኾነ እዩ ዘለና። ባዕልኻ ደሊኻ ናትካ እዩ ዝፅበይ እምበሪ እቲ ናቱ ማምዩ ኣይገብርን እዩ እቲ ሕብረተሰብና። እዚ ከዓ ካብቲ ባክግራውንድ እዩ ናይ ድሕሪት ኣመፃፅኡ እዩ ዝፈልዮ። እቲ ናይ ትምህርቱ ናይ ፍልጠቱ እዩ ናብኡታት ዝገብሮ እምበሪ ናትካ ኦፒኒየን እዩ ዝብለካ እምበሪ ናትካ ኣድቫይስ እኳ ኣይብለካን። ሕጂ ኦፒኒየን ክትህብ ኣይትኽእልን ኢኻ። ከም ኣድቫይዘር መጠን ኣነ ናተይ ኦፒኒየን ክህብ ኣይክእልን እየ፣ ኣድቫይስ እየ ክህብ ይኽእል እምበሪ። ሕጂ እዚታት እዩ ኣብ ምፍላይ ዝመፅእ ዘሎ። እቲ ሕብረተሰብና ዘይምሕታት፣ ዘይምፍላጥ ኦፍኮርስ ኣብ ገበን ክእትወካ ናይ ግድን እዩ። ግን ኣብ ዓዲ እንግሊዝ ኣብ ኢሶል ክላስ ንከድካ እዚ ግበር እዚ ኣይትግበር ድብል ፕሮፐር ክላስ ዝወሃቦ ነው ኣሎ ክብል ኣይክእልን እየ ኦፐንሊ። እወ፣ ምክንያቱ እንድሕር ዳ ሓደ ከም ዶክተር ሳምሶም ክገልፆ ዝፀንሐ ሲ ንሕና ወላ ጓል ኣንስተይቲ ኖ እንድሕር ኢላ ምናልባት ኣብ ሕብረተሰብና ሕፍረት ስለ ዘሎ እቲ ወዲ ተባዕታይ ሊድ ክገብር ኣለዎ ዝበሃል ኣሎ። ድመፀኻሉን ኣብዚ መፂኻ ከዓ እተን ደቂ ኣንስትዮ ድሌተን ዝገልፃ እዩ። ሕጂ ነቲ መንእሰይ እሞ ከዓ እቲ ናይ ማሕበር ናይ ሃገሩ ባህልን ካልእን ካይለመደ መፅእ ኣሎ። ንእሽተይ እዩ ዘሎ። ምክንያቱ ሓደ እኹል ሰብ ንክኸውን ሲ ወዲ 28 ምዚ ሕጂ ሳይንስ በፂሕዎ ዘሎ ሲ 28 25 ክኸውን ኣሎ። ናይ ብሓቂ ሰብኣይ ኮይኑ ብዛዕባ ሰብኣይ ክሓስብ ማለት እዩ። እዞም ንሪኦም ዘለና መንእሰያት ግን ንኣሽቱ እዮም። ዋላ እቲ ናይ ዓዶም ባህልን ገለን ካይለመዱ ኣብዚ መፂኦም ካብ ካልእ ባህሊ እዮም ዝመፁ ዘለዉ። ስለዚ እቲኦም ንእሽተይ እኳ ሒዞማ ዝመፁ እንታይ እዩ? ዋ፣ ጓል እንተ ኣብያትካ ደኣ ኢዳ ክትጠውያ ኣለካ፣ ክተገድዳ ኣለካ። ምክንያቱ ርድኢቶም ኣብ ሓንጎሎም ዘሎ እታ ኣብ ዓዲ ዘላ ጓል ተለሚና፣ ተሓቲታ፣ ተደጋጊማ፣ ኩላህና ዝሓለፍና ኢና። ኣብቲ ንእስነትና ዝነበርና ስቕ ኢልካ ኣይኮነን። ኣብዚ መፂኻ ግን እታ ጓል ፈትያቶ፣ ፈትየካ ኣለኹ ትብል፣ ኣይፈትወትን ከዓ ሶሪ ኣይፈተኹኻን እያ ትብል። ነዚ ሕጂ ንሶም ኣይክርድእዎን እዮም። ምክንያቱ ካልእ ባህልን ካልእ ልምድን ሒዞም ስለ ዝመፁ። ስለዚ በቲ ካበቲ ኢልካሲ ንዕኦም ከማንሲ ከምዚ ኣይትፈርደሎምን ኢኻ ናይ ብሓቂ። ምክንያቱ ክመሃሩን ክፈልጡን እንድሕር ኮይኖም ባይታ ክጥጣሓሎም እዩ ዘሎ። ስለዚ ዓመፅ ኣብ ልዕሊ ደቂ ኣንስትዮና ንኸይወርድ፣ ንዕኦም እውን ኣብ ሽግር ንኸይወርድሲ ንሕና ከም ሕብረተሰብ ወይ ከዓ ከም ማሕበረኮም ዲና እንታይ ኢና ክንገብር ዘለና? ብፍላይ ከዓ እታ ቤተክርስትያን ሲ ኣካቢት ኩሉ እያ። ስለዚ ነቶም መንእሰያት እውን እንተ ክፅልዩ ድዮም፣ እንተ ሰብ ክረኽቡ ድዮም፣ ኣንስቲ ክረኽቡ እውን፣ መፃምድቲ ክረኽቡ ኢሎም እውን ንቤተክርስትያን መፂኦም። ስለዚ እንታይ ኢና ክንገብር ዘለና? ነዚ ዓመፅ እዚ ኣብ ልዕሊ ደቂ ኣንስትዮ ክወርድ ከይወርድ፣ ኣብ ልዕሊኦም ከዓ ህይወቶም ንኸየባላሾ ሲ እንታይ ባይታ ክንገብረሎም ኣለና? ከመይ ኢና ክንከላኸሎም? ኣባ ቀሺ ናባኹም። ያ፣ thank you ሰላመይ። ኣብቲ መፅሓፍ ምሳሌ ጥበበኛ ሰሎሞን ኣብቲ ምዕራፍ 16 ኣብ ፍቕዲ 17 እንታይ ኢሉ ኣሎ? ጎደና ቁኑዓት ሰባት ካብ ኩሉ እከይ ምርሓቕ እዩ ኢሉ ኣሎ። ስለዚ እቲ ንመገዱ ዝጥንቀቐላ ንህይወቱ የድሕና። ስለዚ ህይወትካ ክትድሕን ድያ ብቁኑዕ መገዲ ዲኻ ክትስረት ወይ እቲ ዝመፅእ ዘሎ ህይወትካ ኩሉ ብሩህ ድዩ ክኸውን ሲ በየናይ ጎደና ትኸይድ ኣለኻ እዩ። በየናይ መገዲ ትኸይድ ኣለኻ፣ ኣየናይ መገዲ መሪፅካ ኣለኻ ዝብል እዩ። So ኣብቲ ክበሃል ዝፀንሐ እቲ I don't think ሰላም የፍታ መወዳእታ ዝበልክያ ኣብዚ ዓዲ እውን ሲ እንተፈቴና ካሰን እወ ፈትየካ ብላኻ ትብል ምናልባት ብዙሕ ኣይሰማማዓላን። ስቲል ንሰን እውን ንሶም በቲ ናይ ዓድና እዮም ዝሓስቡ። ስቲል ንሰን እውን ዳርጋ ብኸምኡ እየን ዝሓስባ፣ ኩለን ዘይክኾና ክእላ እየን። ሕጂ እተን ኣብዚ ዘጋጥማ ኣብታ ኮንሰንት ኢልና ኣልዒልናያ ዘለና ሓደ እቲ ግምታዊ ፍቓድ እዩ። ሕጂ ኣብ መገዲ ትራኸብ፣ ሓደ መዓልቲ ስምካ ትላለ፣ ተላሊኻ ኣለኻ፣ ኣብ ካልኣይ መዓልቲ ክምስ ትብለካ፣ ትስሕቐካ ወይ ትስሕቓ ፅቡቕ ስታይ ጌርካ ትፈላለ፣ ካልኣይ መዓልቲ ትደዋወል፣ ኣብ ሳልሳይ መዓልቲ ትቋፀር፣ ኣብ ካፈ ሻሂ ትሰቲ። ሕጂ ብኸመይ እዩ ዝትርጉሞ? ንሳ ብኸመይ እያ ትትርጉሞ ነዚ? ንሱ ኸ ብኸመይ እዩ ዝትርጉሞ? ኣብዚ ናይቲ ሌቨል ናይቲ ፌዝስ ናይቲ ርክብ እንርዳኣሉ መገዲ ቶታሊ ምስታ ጓልን ምስቲ ወድን ቶታሊ በበይኑ እዩ። ንሓደ ወዲ ንከምኡ ድልየት ዘለዎ ወይ ምስኣ ክራኸብ፣ ምስኣ ክድቅስ ወይ ከዓ ቀዋሚ ዝኾነ ርክብ ክፍፅም ድልየት ንዘለዎ፣ ከምዚ ድርኺት ንዘለዎ ወዲ ምናልባት ተተደዋዊሎም ጥራይ እኹል እዩ፣ ንኩሉ ነገር ክውድኦ እኹል እዩ። በቃ ነቲ ካልእ ነቲ ናይ መወዳእታ መድረኽ ነቲ ሓደ ምዃን ምርኻብ ዝበሃል ንዕኡ ንምፃእ በቃ ጀስ ወዲእዎ እዩ። ብኡ ወዲ ዝወድኦ ክኸውን ይኽእል። ጀስ ኣብ ክልተ ርክብ ኣብ ሰለስተ ርክብ እቲ ግምታዊ ዝኾነ ፍቓድ ምውሳድ ኣሎ። ሕጂ ነቶም ምልክታት ብምንታይ ትትርጉሞ? እንታይ ትብለካ? እንታይ እዩ ዝርዳእካ ንዓኻ? እቲ ግምታዊ ባዕላዊ ዝኾነ ድምዳመ ኣሎ። ካልእ ነቲ ዘለካ ርክብ እቲ እትትርጉመሉ ድማ እቲ ይፈላለ፣ ብጣዕሚ ይፈላለ። ሕጂ ነዚ ድማ ንሱ በቲ ናይ ዓድና ሓስብ ብከምኡ እዩ፣ መብዛሕትኡ ከምኡ እዩ። ስለዚ ከምኡ ክሳብ ትብሎ ኣይፅበን ማለት እዩ። ንሳ እውን ብዙሕ ከምኡ ኦፐን እያ ክንብል ኣይንኽእልን። ብፍላይ እተን ዝመፃ ኩለን ብዓድና ዝመፃ ሲ ጀስ ከማይ ማለት ኣብ ዕድመይ ዘለዋ ሰን ማለት እኮ እዩ። ስለዚ ኣብቲ ስቲል ኣብኡ እየን ዝነብራ። እንዳደለያ ደልየካ እወ ብጣዕሚ ገለ ክትብሎ ኣይትኽእልን እያ። ከምኡ ከዓ ኣይፅበን እዩ። እዞም ከምዚኦም ዝበሉ ኣመፃፅኣና ወይ ከዓ እዚ ከምዚ ዝበለ ዝሓዘ ትማሊና ሕጂ ባዕልኻ ንትግምቶ ነገር እዩ ዘቃልዕ። ስለዚ ገዝኡ እንድሕር መፂኣቶ ጥራይ እቲ ግምት ኣብ ናይ መወዳእታ ብኡ በፂሑ እንድሕር ደምዲሙ ኣሎ ኮይኑ እታ ቀዳመይቲ ትመፅእ በቃ ናብ ዓመፅ እያ። ምክንያቱ እወ ንግበር፣ እወ ከምዚ ንግበር፣ እወ ንደቅስ ክትብሎ ኣይፅበን እዩ። እንድሕር መፂኣ ኣላ ከዓ እቲ ምምፃእ እቲ ኢምፕሊኬሽን ጀስት በቃ እወ ፍቃደኛ ከም ዝኾነት እዩ ዘርእዮ። ብከምኡ ክርድኦ ክእል። ስለዚ ክሳብ እቲ ናይ መወዳእታ ዓመፅ ዝበሃል ክሳብ ዝፍፀም ሲ ኖ እንዳበለቶ ኣይኮነን እንዳበለቶ ኖ ሰኪፋ እንታይ ደኣ እሞ ብዝብል ጥራይ እዩ ዝርድኦ። ንመብዛሕትኦም ዘጋጥመን ከዓ ከምዚ እዩ ማለት እዩ። ስለዚ እዚ ኣሎ እቲ ምክንያት ከም ጠንቂ ክኸውን ይኽእል። ስለዚ እዚ ክፍትሓሉ ዘለዎ ነገራት ድማ መብዛሕትኡ ግዜ እቲ ፍልጠት እዩ ንሰብ ሓራ ዘውፅኦ። ስለዚ ከም ዝበልክዮ ድማ ኣብ ቤተክርስትያን ድማ ተራ እዚ ኣብዚ ዓዲ ተረኺቡ ዘሎ ሲ በቃ ራእይ ዘለዎ ዕላማ ዘለዎ ፅባሕ ነቲ ሃገር ተስፋ ክኸውን ዝኽእል እዩ። ብዓብዩ መፃኢ ናብዚ ዝውለዱ ህፃናት እውን ከቐፅል ዝኽእል ውሑስ ነገር እዩ። ምክንያቱ እቲ ቀዳማይ ወለዶ እዩ ዘብዚ ዘሎ ሕጂ። ምናልባት ኣለና እንብሎ ክብሪ፣ ኣለና እንብሎ እምነት፣ ኣለና እንብሎ ባህሊ፣ ዝኾነ ዓይነት ነገር እንድሕር ኣሎ ሲ እንተስ ጠፊኡ እንተስ ለሚዑ ንሕና ኢና ዘለና ሕጂ። ኢማጂን ግበርዮ ሰላመይ፣ ምስ ወደይ ዘለኒ ፍልልይ። ግደፍዮ እሞ እቲ ካልኣይ እቲ ወደይ ወሊዱ ገለ ንወደይ ወዱ ወይ ንወደይ ጓሉ ክህልዋ ዝኽእል ርድኢት እዚ እሞ ግደፍዮ። ወደይ ጥራይ ኣብቲ ኣለኒ ዝብሎ ክብርታት እንታይ ርድኢት ኣለዎ? ኢማጂን ግበርዮ። ስለዚ ሲ እቲ ኣለና ንብሎስ ኣብ ወደይ ከይበፅሐ ጥራይ ክጠፍእ ይኽእል እዩ። እሞ ከዓ ብፍላይ ከዓ በዚ ሕጂ ንኸዶ ዘለና። ስለዚ ሃይማኖታውያን ትካላት ኣብዚ ልዕሊ ማንም ሓላፍነት ክትወስድ ዘለዋ፣ ብፍላይ ምስ ዓመፅ ዝተሓሓዝ ከዓ ደቃ እኮ እዮም እታ ቤተክርስትያን። ማለት እታ ትዕመፅን እቲ ዝዕመፅን እኮ ደቃ እዩ፣ እቲ ዝሕዝን እኮ ንሱ እኮ እዮም። ዝሓለፈ ዝበልናዮ ኣቦይ ሰብኣየይ በቃ ሸጊርኒ ኢላ ዝመፀቶ ካህን ሲ እዛ ጓለይ ከምኡ እንዳበልካ እዩ ሓዳር ኢሉ ዝሰዳ እንድሕር ኮይኑ ኢንዳይሬክትሊ ዘይኮነስ ጀስት ብቀጥታ ተሳታፊ ናይቲ ዓመፅ እዩ ኮይኑ ዘሎ። እታ ቤተክርስትያን ትፅረፍ ዘላ ብከምዚ ዓይነት ነገር እዩ። ምክንያቱ ካብዚ ወፃኢ እዩ ክኸውን ዝግብኦ። ሮል ናይታ ቤተክርስትያን ሲ ካብዚ ወፃኢ እዩ ክኸውን ዝግብኦ። ሓደ እቶም ኣገልገልቲ ብቑዓት ክኾኑ ይግብኦም እዩ። ኣብነታውያን ክኾኑ ይግብኦም እዩ። ካብ ዓመፅ ዝረሓቑ ክኾኑ ይግብኦም እዩ። ኣነ ምስ ዶክተር ሳምሶም ኣቦኡ ኮይነ ኣብ ገዝኡ መፂኡ ዊስኪ ቀሪብለይ እንድሕር ሰቲና ብሓደ፣ ደን ንዶክተር ሳምሶም ሰበይቱ ኔክስት ደይ ሰትዩ ከምዚ ኢሉ ይብድለኒ ዓሚፂ እንድሕር ኣምፂኣትኒ ንገዛኣ እንድሕር ዓዲማትንስ ዓራቂ ኮይነ ክመፅእ ኢማጂን ምስ ሰብኣያ ከዓ ሰትየ ኣነ። እንታይ እየ ክብሎ ንዶክተር ሳምሶም? እቲ ሓንቲ ክብላ ዝኽእል ክግስፀሉ ዝኽእል ኣብነት የብለይን። ምክንያቱ ኣካል ናይቲ መስተ እየ ኣነ ምስኡ። እታ ሓንቲ ክገብራ ዝኽእል ዶክተር ንምንታይ ኢኻ ከምዚ ትገብር? እዚ ማለት ሲ ፅቡቅ ኣይኮነን። ምክንያቱ ክግስፀሉ ዝኽእል ነቲ ዓመፅ ደው ከብለሉ ዝኽእል ዓቕመይ ይስእን እዩ። ምክንያቱ ተሳታፊ ናቱ ስለ ዝኾንኩ። ስለዚ ንሶም ካብ ኩሉ ዓመፅ ካብ ኩሉ ካብቲ ሕብረተሰብ ንላዕሊ እዩ። ምክንያቱስ ንሳቶምስ ናይቲ ሕብረተሰብ መራሕቲ እዮም ኣይኮነን? መራሕቲ እዮም። እቶም ኢንቴሌክቹዋልስ ዝበሃሉ እዮም። መራሕቲ ሃይማኖት፣ እቶም ምሁራት ናይቲ ሕብረተሰብ ሓደ ካብቶም መራሕቲ ዝበሃሉ ኣብነታውያን ክኾኑ ዝግብኦም እዩ። ስለዚ ንሳቶም ካብቲ በደል ንፁሃን ኮይኖም ልዕሊ ማንም ድማ ኣብ ከምዚ ዘይራኸቡን ንፍትሒ ንፅባቐ ናይ ሕብረተሰብ ንምምእዛን ናይቲ ሕብረተሰብ ንመፃኢ ክፅብቕ ናይቲ ሕብረተሰብ ምእንቲ ክፅብቕ ክኸዱ ዝግብኦም ከምዚ በደላት ኣብ ዝህልወሉ ድማ ብዓብዩ ክሳተፉ ዝግብኦም እዮም። ስለዚ ቀዳማይ ዝፈልጥ ከዓ ንሱ እዩ። ናብቲ ናይ ካውንስለር ቅድሚ ምኻዳሲ መብዛሕትኡ ግዜ ቀዳማይ ዝፈልጥ እቲ መራሒ ሃይማኖት ዝበሃል እዩ። ምክንያቱ ከምዚ ሕግዛ ገለ እያ ትፈልጥ። ነቲ ሰብኣያ ነቲ ዝዕምፅ ዘሎ ኣካል ናብኡ ክትወስዶ ከላ እውን እቲ ካህን ጥራይ ዘይኮነሲ ንሱ ሒዝዎ ዘሎ ዘይኮነስ ኣምላኽ ዝበሃል ኣሎ። ስለዚስ ብከምኡ እንተኾነለይ ኢለ እያ ናብኡ ትኸይድ። ንኣምላኽ ፈሪሑ፣ ንቤተክርስትያን ፈሪሑ፣ ነቲ ካህን ፈሪሑ ብዝብል ማለት እዩ። ከምዛ ኣብ ዝኾነሉ እቲ ናይ መወዳእታ እቲ ስም፣ እቲ እንታይ ዝበሃል፣ እቲ በሰላ ወይ ከዓ እቲ ምስባር ሞራላውነት ናይታ ሰበይቲ ኣዝዩ ዝኸፍአ እዩ ዝገብሮ። ሓደ ሓደ ግዜ ክፈትሑለይ ኣይክእሉን እዮም ኢላ ምስ ትሓስቦም ሰባት ዋላ ዘየለ ነገር ሪኣክሽን እንተተፀበየት ደሓን እያ፣ ቻለንጅ ትገብሮ እያ። ከምዚ ካብ ዝበሉ ናይ መራሕቲ ሃይማኖትን ናይ ቤተክርስትያንን ክኾኖ ዝግብኦ ተራ ኣብ ዝጎድለሉ ግን በቃ ነቲ ዓመፅ ካብቲ ናይ ሰብኣያ ንላዕሊ እዩ ዝኾና መልሲ ናይታ ቤተክርስትያን። ስለዚ ኣብዚ ክትኮኖ ዝግባኣ ንሶም እውን ቅኑዕ ሓዳር ንክምስርቱ ናይ ብሓቂ ጥዑይ ርክብ ንክህሉ። ኣብ ዝሓለፈ ትዕግስቲ እያ ይመስለኒ ሓቲታትኒ ነይራ። እንታይ ትገብሩ? ሰብኣይን ሰበይትን ክራኸቡ፣ ጓልን ወድን ክራኸቡ እንታይ ትገብሩሎም? ስለዚ ካብኡ ጀሚሩ ክግበሮ ዝግብኦ ዓቢ ተራ ክትፃወት፣ ንሳቶም እውን ጥዑይ ኣእምሮ ዘለዎም፣ ካብ ወልፊ ዝረሓቑ፣ ፍልጠት ዝፈልጡ፣ እንታይ ዝበሃል ትምህርቲ ዝፈትዉ፣ ነዘሎ ነገር እውን ከይተጨነቑ፣ ከዕርፍሉ ዝኽእሉ ስፍራ ብምግባር፣ ክዝምርሉ ዝኽእሉ ስፍራ ብምድላው፣ ክዘናግዕሉ ዝግብኦ ስፍራ ብምድላው፣ እዚ ኩሉ ነገር ጌርካ ብዓብዩ ኣብዚ ዘለና እውን ከም ኮሚኒቲ እውን እተን ኮሚኒቲ መፂኦም ኣብዚ ዓዲ ከም ዝግበር ከምዚ እንድሕር ጌርካ ጥራይ ንጓል ከምዚ ተተንኪፍካ ጥራይ በቃ ከምዚ ከስዕበልካ ክእል፣ ከምዚ ክትፍረድ ትኽእል፣ ወይ ከዓ ኣብቲ ናትካ ላይሰንስ ወይ ከዓ ኣብቲ ናትካ ማንነት ከምዚ ክፀሓፈልካ፣ ከምዚ ገበን ክፀሓፈልካ ክእል፣ ንሱ ከዓ ንከምዚ ክመርሓካ ክእል ኢሉ ከብርሃልካ ክነግረልካ ዝኽእል ወላ ሓደ ነገር የለን። እሞ እቲ ተራ ናይቶም ኮሚኒቲ፣ ናይቶም ምሁራት፣ ናይታ ቤተክርስትያን ዓብዪ እዩ ክኸውን ዝግብኦ ማለት እዩ። ኣንፎርቹኔትሊ ከምኡ ኣሎ ኢለ ግን ኣይኣምንን። Thank you። የቐንየልና ኣባ ቀሺ፣ ናይ ብሓቂ ደስ ዝብል መግለፂ። ዶክተር ሳምሶን ናባኻ። እወ ዳርጋ ፅቡቅ ገይሮም ገሊፆሞ እዮም ኣቦይ ቀሺ። ትማሊ ዜና ሰምዕ ነይረ ኣጋጣሚ ኣብዞም ናትና ዩቲበራት ኣብ ሽወደን ኣርባዕተ ኤርትራውያን ብዓመፅ ሓንቲ ሽወደናዊት ተጠርጢሮም ዝብል ይሰምዕ ነይረ። ሕጂ ቀሊል ነገር ኣይኮነን። ኣርባዕተ መንእሰያት ሲ ኣብ ከምኡ ነገር ኣትዮም እሞ ግዳይ ዓመፅ ኮይኖም፣ ኣሚን ዓመፅቲ ኮይኖም ኣብ ሕጊ ቀሪቦም እሞ ከዓ ማዕረ ክንደይ እዮም ክእሰሩ። ናይ ዓመፅ ጉዳይ ኣብ ኤሮጳ ብጣዕሚ ሓያል እዩ፣ ክኸውን እውን ኣለዎ። ኢንፋክት ሕጂ ትርኢኻ ማለት እዩ። እቲ ሓደ ከምዚ ኣቦይ ቀሺ ክብሎ ዝፀንሑ እቲ ናትና ሕብረተሰብ ዘልመዶም ዋላ እውን ብዙሕ ግዜ ደቂ ኣንስትዮ ተዓሚፀን ትም ክብላ ክእላ እየን ወይ እዚ ኖርማል ተንኪፍካየን ኣቢልካየን ትም ክብላ ክእላ እየን ዝብል ኣተሓሳስባ እዚ ተሰኪምካ ናብቶም ካልኦት ናብቶም ፀዓዱ ምስ ኣምፃእካዮ ግዳይ ኢኻ ትኸውን። ንሕና ኣብ ናትና ሕብረተሰብ እቲ ሓደ ሓደ እውን ኣሕዋትና እዮም እዚኦም። ኣነ ሕጂ ከምዚ ገይሩ ተንኪፍኒ ዶ 15 ዓመት 20 ዓመት ክእሰር ዝብል ኣተሓሳስባ ዝግበረሎም ሓልዮት ብጌጋ ዝርድእዎ ብዙሓት መንእሰያት ኣለዉ። ሕጂ ነዚ ብጌጋ ዝርድእዎ ነገራት ከዓኒ ኣብቶም ካልእ ሕብረተሰብ ከይዶም ምስ ገበርዎ ሽዑ ናይ ኢዶም እዮም ዝረኽቡ። ስለዚ እቲ ፍልጠት ሓደ ዓብዪ ተራ ኣለዎ። ካልእ እቲ ናትና ሕብረተሰብ እውን እቲ ደፊርካ ነቲ ዓመፅ ዓመፅ ዘይምባል እውን ናይ ገዛእ ርእሱ ተራ ኣለዎ ይመስለኒ። ያ ኣቐድም ኣቢለ ከማን ሕቶ ከቕርበልኩም ከለኹስ ነተን ከማና ኤርትራውያን ሓበሻ ነዚ ናይ ዓመፅ እንታይ ዓይነት ደረጃታት ኣለዎ እውን ኣይፈልጠን። ሕጂ እቲ ደይርድእ ሲ ኣብ ክልቲኡ እዩ። ኣነ ክብል ዝደለኹ ልክዕ ከምዛ ዘምፀኻያ ማለት እዩ። ብዙሓት መንእሰያትና ንኣብነት ኣብ ናይ ኡበር ደሊቨሪ ክገብሩ ከለዉ ዝኾነ ፅብቕቲ ጓል መፅ ፍሽኽ ኢላትኒ ኢላ ምትሕሓዝ ኣሎ። ኣብ ናይት ክለብ መዘናግዒ ክወፁ ከለዉ ብሓደ ሰቲና ኢሎም ምትሕሓዝ ኣሎ። ኣብ ሆስፒታል ከይዶም ዝተሓዙ ኣለዉ፣ ንነርሳት ክተናኽፉ ዝጅምሩ ማለት እዩ። ስለዚ እዚታት ኣበይ እዮም ለሚዶሞ? ልክዕ ከምተን ምስተን ኣሕዋተን ኣብዚ እንዳተነበሩ ዝኾነ ወፂኻ ፍልልይ ይርእየ። ኣብ ናይ ሓበሻ ተዓዲመ ከይደ በዓልቲ ሓዳር ዲኻ እንታይ ኢኻ ካይፈለጠካ ሰብ ትኽ ኢሉ ጓል ስለ ዝኾንካ ጥራይ ጥር ኢሉ ክዛረበካ ምሳይ ደይሳዕሳዕኺ ዝብለካ። ኣብ ካልእ ቦታ ክትከይድ ከለካ ግን ክብረት ኣለካ። ምክንያቱ ከምቲ ባቕሻ ክብልዎ ዝፀንሐ ጓል ዝደለየት ናታ ቦዲ ላንጌጅ ካይተዛረበት ትዛረብ እያ። ነዚ ከማን ኣይርእይዎን እዮም እቶም ናህና ኣሕዋትና ማለት እዩ። እቲ ቀንዲ ሽግር ዝመፅእ ዘሎ ምናልባት ኣነ ከም ኤርትራዊት መጠን ዝኾነ ሰብ ሕማቕ ተዛሪብኒ ድዩ ገሊልኒ ተጠንቀቕ ግደፍ ኢለ ክኸይድ ወፅእ ክእል ይኸውን። ሓንቲ ፃዕዳ እንድሕር ሒዘ ከይደ ግን ከምኣ ክገብሮ ከሎ ስቕ ኢላ ኣይክትከይድን። ንዓይ ሒዞምኒ ሪኣ ከማንሲ ክትነግር ትኽእል እያ፣ ክትድውል ትኽእል እያ። ነዚ ርድኢት የብሎምን ኣሕዋትና። ኣብ ብዙሕ ሽግራት ከዓ ይወድቁ ኣለዉ፣ ሰኣን ምፍላጥ ማለት እዩ። ትዕግስቲ ሓፍተይ ናባኺ ኣለኺ ዶ? ሚዩት አይደላ መስለኒ። ሚዩት ኣላ ትዕግስቲ ሓፍተይ። ኣብ መንጎ ማይክ ኣብይዋ ኣሎ። ኦኬ። ያ ወይ ውፅማ መሊስኪ እተዊ ትዕግስቲ ሓፍተይ፣ ወይ ጠውቕያ እታ ርእሳ ናይ ማይክ ዘላ። ኦኬ፣ ስጋዕ ትዕግስቲ ሓፍትና ትመፀና። ንዓመፅ ንዝወርደን ደቂ ኣንስትዮና ወይ ከዓ ኣብቲ ዓመፅ ጌና ብዙሕ ካይኣተዋ ካይበፅሓ ከለዋ ዝኾነ ዓይነት ምልክታት ክሪኣ ከለዋ ሲ ናበየን ክኸዳ ዘለወን? ምክንያቱ ናበይ ከም ዝኸዳ እውን ዝፈልጣ የለን። እንተፈሊጠን እውን እቲ ዝዓበየ እቲ ዝኸፍአ እየን ዝሓስባ። ፖሊስ ክወስዶ እንድዩ፣ ወረቐቱ ክባላሾ እንድዩ፣ ክፅረፍ እንዴ። መቸም ዝሓለፈ ሰሙን እውን ዝበለ ገሊፅና ኢና። ግን ተስፋ ንክረኽባ ሓገዝ ከም ዘሎ፣ ዋላ ነፍሰን ካይገለፃ ሽመን ካይጠቐሳ እውን እኮ ከመልክታ ይኽእላ እየን። እዚ ናበየን ክኸዳ ዝኽእላ ትብሊ? ብፍላይ ሲሳይ ሓፍተይ እውን ብቐረባ ኣብቲ ናይ ስድራ ቤት ስራሕ ስለ ትሰርሒ ማለት እዩ። ብዙሓት ደቂ ኣንስትዮ እውን ብኣና ኣቢለን ክመፃ ከለዋ ናባኺ ኢና ነሕልፈን እሞ እንታይ ዓይነት ሓገዛት እየን ዝረኽባ ብዘቤታዊ ዓመፅ ንዝመፃኹም፣ ዝኾነ ዓይነት ዓመፅ? እቲ መጀመርያ እቲ ኣዌርነስ እንድዩ። እታ ጓል ኣንስተይትም ኮይና እታ ተዓመፀትም እቲ ዓማፃይም ኣብቲ ናይ ምፍላጥ ስለ ደየሎ፣ ርድኢት ስለ ደየሎ፣ እዚ እቲ መጀመርያ እዩ። እታ ጓል ኣንስተይቲ እሳ እኳ ከይፈለጠቶ ንሕና ብትብለና ነገር ቁሩብ ተረዲእቱ ኣንፈት ይህበና እዩ። ፎር ኤግዛምፕል ሓንቲ ሰብ መፂሃኒ ልበል፣ ናይ ማይ ቢል መፂኒ እሞ በዚሕኒ ክትብለኒ ትኽእል እያ። This is simple as that። እቲ ዝመፀቶ ምክንያት ከዓ እቲ በዓል ገዝኣ ስራሕ ስለ ዝኾነ እሞ ስለ ደይክእል እሳ ትመፅእ። ሰው ብዕላል ዕላል ዝመፅእ ነገራት ኣሎ። እንድሕር ኤግዛምፕል ክህብ ተኮይነ እታ ሰብ ክንደይ ዓመት ገይራ፣ እዚ ሓደ ውስኖ እዩ። ሓደ 4 5 ዓመት ገይረ ዝበለ ሰበይቲ፣ ብዙሕ ኣይወፅን እየ፣ ባንክ ኣካውንት የብለይን፣ ቆልዑ ብርእሲ ርእሲ ተወሊዶም ኣለዉ። ሓደ ሓደ ኣንፈታት ዘርእየካ ነገር ኣሎ። እታ ሰብ እቲኣስ ክንድቲ ዓመታት ተቐመጠቶ ኣብ ዓዲ እንግሊዝ እቲ ፍልጠት የለን። ንዓይ ሂንት ዝህበኒ ነገራት ኣሎ። ሽዑ ኣብኡታት ኢኻ እቲ ዕላል ትኣትዎ። ነታ ሰብ ትመሃሪ ድኺ፣ ትወፅእ ድኺ፣ ቆልዑ እዚታት ትብል እሞ ዘን ይነግራኻ። ሽዑ ሓደ እቲ ሪሌሽንሽፕ ክጅምር ኣለዎ። ኣነ ከም ኣድቫይዘር መፅአን፣ ኣነስ መጀመርያ መዓልቲ መፅአን ዝረኽባንስ ኣይነግራንን እየን ኩሉ ነገር። ኣነ ክህልወኒ ይኽእል እዩ ሂንት፣ ግን ከዓ ግዜ ኢኻ ትህበን እቲ እምነት ክህሉ ምእንታን። ናይ እምነት ስራሕ እዩ። ክኣምናኻ ከም ትሕግዘን፣ ቢካዝ ሓንቲ ሰብ ትዕመፅ ተኮይና ታሽሙ ትርእየካ እያ። ክትሕግዛ ትኽእል ዲኻ ኣይትኽእልን ዲኻ፣ ናይ ባዕላ ትገብሮ ግምታት ኣሎ። ዘን ንስኻ ክትፅበያ ኣለካ እታ ሰብ ክትመለሰካ፣ መንገድን ክትፈጥረላ ኣለካ ንክትመለሰካ ምእንታን። ትምህርቲ ኣሎ ትብላ፣ ናይ ማማ ግሩፕ ኣሎ ትብላ፣ ቆልዑ ተልዮማ ትሕቲ ዓመት፣ ካብ ዓመት ታሕቲ ዝኾነ ሓደ ሓደ ነገራት መንገዲ ትገብረላ እሞ እታ ሰብ ክትመላለስ ትገብር ኣለኻ ማለት እዩ። So መንገዲ ትኸፍተላ ኣለኻ ንክትመፀካ ምእንታን። ሓደ ሓደ ነገር ከዓ ኣዕሪኻላ ተኸይዳ ከዓ እሞ እዚ ቦታ እዚ ይሕግዘኒ ኢላ ንክትምለስ ምእንታን። ምስ ኮነ ግን እቲ ዓመፅ ኣሎ ተተባሂሉ ግን ንሓንቲ ጓል ኣንስተይቲ ደይትገድፍዮ ደይትወፂ ክትብል ኣይትኽእልን ኢኻ ካብ መጀመርያ። It's impossible። እዚኣ እታ መጀመርያ ነገር ደይትብላ ነገር እዩ። ቢካዝ እሳ ረዲ ክትከውን ኣለዋ ነቲ ነገር ይኣኽለኒ ክትብል ምእንታን። ካብኣ ተመፂኡ እስኻ ቁሩብ ኮንካ ክትፀንሕ ኣለካ ነታ ሰብ ሓገዛት ክትገብር። እቲ ዝበዝሐ ሕብረተሰብና ንረኽቦ ኣብ ደቂ ኣንስትዮ ሰብኡተን ደምፅእወን እሞ ወረቐተይ ክበላሸወኒ እዩ ክመልሰኪ እየ ድበሃል ዘረባ ስለ ዘሎ ኣብ ገዛ ኣብ ዕላል ከም ሰብኣይ መጠን ክመልሰኒ እዩ ናብ ኤርትራ ኮይኑ ናብ ኢትዮጵያ፣ ደቀይ ከሕድገኒ እዩ፣ ከሕድጉኒ ኣነ ደቅና ከሕድጉና እዮም፣ ኣቦ ደቀይ እንድዩ፣ ብዙሕ ነገራት ኣሎ ድመፅእ እሞ ምስኡ ከዓ ወፂስ ናበይ እየ ክኸይድ፣ እንታይ ኣሎ ሓገዛት፣ ኣበይ እየ ክወድቕ፣ እዚታት ዝበሃል ነገር ኣሎ። እቲ ፅቡቅ ነገር ኣብ ዓዲ እንግሊዝ ዶሜስቲክ ቫይለንስ ወይ ዶሜስቲክ ኣቢዩዝ ብዙሕ ነገራት ኣሎ፣ ብዙሕ ሓገዛት ኣሎ። ካብ መንበሪ ጀሚርካ ስጋዕ እቲ ስፖርት ዝግበረልካ ነገር። ሓንቲ ሰብ ዶሜስቲክ ሄልፕላይን ድዩ ወይ ዶሜስቲክ ቫይለንስ ሄልፕላይን ደዊላ ከምዚ ፀገም ኣሎ ንዓይ ተነጊራሃንሲ፣ then ነታ ሰብ መንገዲ ክትፈጥረላ እሞ ዝሕገዝ ነገራት ኣሎ። እቲ ሆም ኦፊስን ኮይኑ እታ ሰብ ወረቐት ዘይብላ እንተኮይና ኣለዎ ናይ ባዕሉ መንገዲ። ዓመፅ እንድሕር ኣሎ ኮይኑ ዝሕገዘሉ ወረቐታት ድዕረየሉ፣ ካብቲ ገዛ ክቕመጥ ኣይደልን እየ ተኢላ ረፊጅ ትኣትወሉ እሞ እቲ ሰብ ከየጥቅዓኒ ትፈርሕ ተኮይና እሞ ሴፍ ዝኾነ ቦታ ክትኣቱ ትኽእል እያ። ብዙሕ መንገዲ ኣሎ። እቲ ዓበየ እቲ ዝኸበደ እቲ ሓግዙኒ ኢልካ መውፅኢ ክትደሊ እዩ። እዚኣ ከዓ ካብአን ክመፅእ ኣለዎ። ኣነ ክትብል ከለኪ ያሲ ክትወፅእ ኣይትኽእልን እያ እታ ሰብ ካብቲ ፀገም። ካብኣ ክመፅእ ኣለዎ። 50 50 እዩ። ናተይ ሓገዝ 50፣ 50%፣ እቲ ናታ ከዓ ክንድኡ። ክልቴና ክንራኸብ ከለና ኣብቲ እሳ ትደልዮ እዋን ደን ክትወፅእ ትኽእል እያ። ኤግዛምፕል ክህበኩም ተኮይነ፣ ብቀዳማይ መፅያህና ኤርትራዊት ኣይኮነትን፣ ጓል ናይጀርያ እያ። She's a doctor ኣብ ዓዳ። ኣብዚ መፅያ ግን ከም ስፓውስ ቪዛ እያ ትነብር ነራ ምስ ሰብኣያ። ሳይኮሎጂካል ኢሞሽናል ኣቢዩዝ፣ ፊዚካል ኣይኮነን ነይሩ፣ ናይ ስነ ኣእምራውን ፀቕጥን ነይርዋ ኣብ ገዛ ምስ ውላዳ ማለት እዩ። እዛ ሰብ እዚኣ ምህርቲ እያ፣ ፍልጠት ኣለዋ፣ ትገብሮ ነገራት ኣለዋ። መፅያ ሃኒ ቅድሚ 3 4 ሰሙን እቲ ዘሎ መንገዲ ነጊረያ ከይዳ። ኣብ መወዳእታ ግን ገለ ኣጋጢሙ ምስ ጓላ ኢናፍ ዝበለቶሞ መፅያ እቲ ዝገበርናዮ ድግበር ገርና ማለት እዩ። ዘ ሴም ደይ ወረቐታ ተዓርዩ፣ እቲ ድግበር ተገሩ፣ ዘ ሴም ደይ ጠበቃ ሒዛ፣ ዘ ሴም ደይ ረፊጅ ረኪባ ማለት እዩ እዛ ሰብ እዚኣ። ሶ እቲ ሰብ ክፈርሕ የብሉን። ወረቐት ኢሉ ድዩ ንያበይ ክወድቀ ድዩ ጥራሕ ዝሰምዓካ ኣካል ክትረክብ። ግን ከዓ ኣብ ደንጀር ተኾንካ ኦፍኮርስ እታ 999 ምድዋል ክትተርፍ የብላን፣ ቢኮዝ ነብስኻ ክተድሕን ኣለካ፣ ንደቅኻ ኢልካ ንነብስኻ ኢልካ መጀመርያ። እቲ ሰብ ግን እሳ ኣይፈትዋን እዩ። እንድሕር ፖሊስ ተፀዊዑ ክተሓዝ እሞ ወረቐቱ ክባላሸው እዩ፣ ኣቦ ደቀይ እንድዩ፣ እዚ ኩሉ ነገራት ኣብ ቴብል ዝቐርብ እዩ። ግን ከዓ እሱ የለን፣ ነቲ ንዕኡ ክተድሕኖ ክትብል እሳ ክትድሕን ኣለዋ። እዚ ከዓ ሜይቢ ከዓ ኣሕዋተይ ከዓ ክውስኽሉ እዮም፣ ግን እዚ እቲ ኣነ ዝፈልጦ እዩ። በት ኣብ ዓዲ እንግሊዝ ኮንካ ሲ ኢንተርናሽናል ኣብ ዝኾነ ኤውሮፓ ዓዲ ኮንካ ሓንቲ ሰብ እንድሕር ትዕመፅ ኮይና ቅሩብ ዝኾነ ሓገዛት ኣሎ ክትረኽቦ ትኽእል። ታንክ ዩ። ሲሳይ ሓፍተይ፣ ምልስ ኢለ ምናልባት ኣብታ ንስኺ ሒዝክያ ዘለኺ ክዛረብ እንድሕር ኮይነ ሲ ምናልባት ነተን ደቂ ኣንስትዮና እውን ጥቕሚ ክህልዎ ይኽእል። ብበዝሒ ዳርጋ 90 ካብ 100 ሲ ካብ ኤርትራ ወይ ካብ ዝኾነ ቦታ ባዕሎም ዘምፅወን እየን እቲ መውፅኢ ኢና ማለት እዩ። ስለዚ ሓንቲ ሰበይቲ ንበላ እንድሕር መፅያ ሓዳሽ ኮይና እሞ ኣብቲ ዝመፀትሉ ወርሒ ድዩ ዝኾነ ናይ ዓመፅ እንድሕር ወሪድዋ ወረቐታ ክባላሸ ይክእል ድዩ? እንታይ እያ ክትገብር ትኽእል? ሆም ኦፊስ እንታይ ክሕግዛ ክእል ብዘይ ቤት ዓመፅ? ሰው ትመፃፃእ ፍለን ድዩ? ሰው እቲ ዝበዝሐ ሕብረተሰብና እቲ ፋሚሊ ሪዩኒየን ስድራ ጥርናፈ እዩ ድመፅእ። ሰው እቲ ሰብ ደምፅኣ፣ ሰብኣያ ወይ ሰበይቱ ደምፅኣ ኦረዲ ናይ ዕቑባ ተዋህበ ሰብ ከም ረፊጂ ድመፀት እያ እታ ሰብ። ሰው ሙሉእ መሰል ኣለዋ ኣክሰስ ንክትገብር ንበነፊት፣ ቢኮዝ ኦረዲ ኣት ዘ ኤንድ ኦፍ ዘ ደይ ኣብ መወዳእታ ናይ ገንዘብ እዩ። ከይትስእን ትፈርሕ ኢኻ፣ ሰብ ኢኻ። ሰው እታ ሰብ እቲኣ ግዜ ኣለዋ ክትሓስብ። ወፅያ እቲ ኖ ሪኮርስ ፐብሊክ ፈንድ ዝበሃል እቲ ኣክሰስ ንበነፊት ድዩ ንሃውዚንግ ድዩ ኣሎ፣ ኣለዋ ኦረዲ ብኢዳ ወረቐት ስለ ዘለዋ። ዳሕራይ ንወረቐቷ መሐደሲ ካልእ መንገዲ ኣለዎ። ምስ ጠበቓ ተዘራሪባ ድያ ትገብሮ ነገር ኣለዋ። ኦኬ፣ በት ቅድሚኡ ግን ንምንታይ ወፅኤስ እንታይ ክኸውን እየ ድብል ደፍርሕ የብላን። እቲ ሞር ደፍርሖ ነቲ ሓድሽ መርዓ ድመፅእ ከም ስፓውስ ቪዛ ይበሃል ተመፅዩ ኖ ሪኮርስ ፐብሊክ ፈንድ ድብል እቲ ወረቐቱ። እቲ ወረቐቱ ሲ ኣክሰስ ንክገብር ንሃውዚንግ ንበነፊት የብላን። ግን ከዓ ሆም ኦፊስ ንዕኡ ኢሉ ፍልይ ዝበለ ዲፓርትመንት ኣለዎ። DV ኮንሰሽን ዝበሃል ኣሎ፣ ዶሜስቲክ ቫዮለንስ ኮንሰሽን። ዊድን 7 ደይ እታ ወረቐታ ኖ ሪኮርስ ይግልበጥ ማለት ሲ ኦቨርላፕ ይገብርዎ። ን ኣክሰስ ንክትገብር ን3 ወርሒ ክህቡኻ። ሶ እታ ሰብ ኣክሰስ ክትገብር ሃውዚንግ ድዩ በነፊት ድዩ ዋትኤቨር። ድሕሪኡ ከዓ ኣብታ ውሽጢ 3 ወርሒ ምስ ጠበቓ ተራኺባ እቲ ዝግበር ዓመፅ ተነይርዋ ንዓይ ነጊራሃኒ ተኮይና ኣነ ክገብር ስቴትመንት፣ ንGP ነጊራ ተኮይና GP ክገብረላ ስቴትመንት፣ ሄልት ቪዚተር፣ ነርስ፣ ትምህርቲ ቤት፣ ኩለን እዚኣተን እቲ ዓመፅ ዘጋጠመ ተዛሪበን ተነይረን ክፅሕፋ እየን ስቴትመንት ክነግራ እየን። ኣብ ነብሳ ዝወረደ ከዓ ተልዩ ኦፍኮርስ ፖሊስ ተኣ ተነይሩ ከዓ ኣጌን ካልእ ነገር እዩ። ሶ እዚታት ኩሉ ሪኦም ሆም ኦፊስ ይግበር፣ ዶኪመንታት ይግበር ይቐርብ። ደን ወረቐታ ተራዩ ከዓ ናብቲ ትሓልፈሉ ወረቐት ይግበረላ እዛ ሰብ እዚኣ ማለት እዩ። እተን ብመርዓ ድመፃ እሱ ከምዚ ዝበልኩ እዩ። እተን ብፋሚሊ ሪዩኒየን ድመፃ ግን ኦረዲ ኣክሰስ ኣለወን። ንዳሕራይ ከመይ ገረ ክሕድስ እየ እዚ ኢሚግሬሽን ኣድቫይዘር ፕሮፐር ረኪባ እንታይ እንታይ ትገብር ደን ክመርሓ ክእል እዩ። ናይ ባዕላ ወረቐታ ትዕርየሉ ማለት እዩ። ሶ እዚ ፍሉይ እዩ ማለት እዩ። ምንም ደሰክፍሲ የብሉን። ግን ኦፍኮርስ እቲ መጀመርያ እቲ ሕብረተሰብና ዝፈርሖ እዚ እዩ። ኣበይ ክኸይድ? ወረቐተይ ክበላሸወኒ እዩ፣ ተመሊሰ እንታይ እየ ክኸውን? እቲ ሰብም ኦረዲ እቲ ፐርፐትሬተር እቲ ዓማፂ የፈራርሐን እዩ ዘሎ። ክመልሰኬ እቲ ነበርኪ ክድርብየኬ እዚታት እዚታት ስለ ድብል እዚ ብርእሰን ተሰቂሩ ኣሎ። እዘን ኣንስቲ እዚአን ከመይ ገይረን ወፃ ካብቲ ዓመፅ? እቲ ፍርሒ ስለ ዘሎ እቲ ተመሊሰስ እንታይ እየ ክኸውን ዝበሃል ስለ ዘሎ ፀገም ሪኣ ስለ ድመፀት ኣብ ካምፕ ድያ ነይራ፣ ኣብ ስግረ ዶብ ድያ ተፀጊማ፣ ብዙሕ ሪኣ እያ መፅያ ዘላ እዛ ሰብ እዚኣ። ናብቲ ፀገም ከዓ ምምላስ ዘሎ ወዲ ሰብ የለን። ስለዚታት ስለ ዘሎ ካብኡ ተወኪሳ እያ። እተን ደቂ ኣንስትዮ ኣብቲ ዓመፅ ዝፀንሓ ደይወፃ ፍርሒ ስለ ዘሎ። ኦፍኮርስ ብዙሕ ንርኢ ሕጂ እታ እንድሕር ነተን ምስ ሓዛ ክንወፅእ ዝብላ ኣለዋ፣ ቢካዝ ኦልሬዲ ሴኩሪቲ ስለ ዝረኸባ። ግን እታ ሴኩሪቲ ስለ ስጋዕ ዝረኸባ ግን ስቕ ይብላ። ግን ኣነ ከዓ ዝብል ዘለኹ ኣብ ዓመፅ ኣይትፅንሓ። ወረቐት ድዩ ገለ ደሰክፍ ተሊክን ድሕተት ኣካል ሓቲትክን ክትረኽባ ትኽእላ ኢኽን በሃሊት እየ። ናይ ብሓቂ፣ ምክንያቱ ሰብኣየን ጥራይ ዘይኮነ ትደምፀን ዓማፂ ጥራይ ዘይኮነሲ ዋላ እቲ ከባቢ ዘሎ ሕብረተሰብ ወረቐት ክምስሓስኪ ትወፂ፣ ወረቐት ጥራይ ሓዝ እምበር ከምኡ እዩ ድብል። ሓዝ በቃ። ሓደ ሓደ ግዜ ሲ ነቲ ሓዳር ከማን ኣይኮነን ዘማእምኦ ዘሎ፣ በቃ ነቲ ዝነብር ዘሎ። ስለዚ ኣይ ቲንክ ከም ሕብረተሰብ እውን ልቦና ጌርና ነቲ ንመክሮ ሰብ ክንመክር ኣለና። ምክንያቱ ዓመፅ ቀሊል ነገር ኣይኮነን። ብፍላይ ከዓ ውላድን ካልእን ንዕኡ እንዳረኣዩ እንድሕር ዓብዮም ቆልዑት ከዓ ከምኡ ዓይነት ቆልዑት ኢና ከዓ ነፍጥር ዘለና ማለት እዩ። ጽቡቅ እዩ ከምኡ ምፍላጠን ኣሕዋትና። ዕቕቢት ሓዊ ኢድካ ዊጥ ኣቢልካ ኣለካ ናባኻ። ሕራይ ቁሩብ ኣብኣ ደስ ስለ ዝበለትኒ ንእሽተይ ሓሳብ ክምሊ ኢለ ሰላሚኖ። ኣብዚ ብሓፈሻ ኣብቲ መርዓ ወይ ሓዳር ክበሃል ከሎ ሲ ኣቕልል ኣቢልና ክንሪኦ የብልናን። ብሓፈሻ ክብልዎ ፀኒሖም እዮም፣ ዶክተር ክብሎ ፀኒሑ፣ ኣባ ቀሺ ክብልዎ ፀኒሖም፣ ወላ ሲሳይ ሓፍትና። ቴንኪዩ፣ ብጣዕሚ ፅቡቅ እዩ። ግን ከም ሰብሲ ክትሪኦ ከለኻስ ንኣብነት ኣብዚ ዓዲ ኣብዚ ኤውሮጳ ምስ መፃና ሲ እዚ ማንጃ ፍቓድ ናይ መኪና ክንምሃር ብዙሕ ላዕሊ ታሕቲ ኢና ንብል። ነዛ መኪና ክንዝውር ማለት እዩ። ብዙሕ ትኸፍል፣ ብዙሕ ተፅንዕ። ዋላ ሓንቲ መኪና ብዙሕ ሰልዲ፣ ብዙሕ ፓውንድ ክትዝውራ ዝሓትት ኮይኑ ሲ ሰበይቲ ክትዝውር ብዙሕ ፍልጠት እዩ ዝሓትት ማለት እኮ እዩ። ሰብ ዝኣክል ክትዝውር ወይ ሰብኣይ ዝኣክል ክትዝውር ሳክት። ትርጉም መርዓ ሲ ብስለት እዩ። ዝበሰለ ከዓ ጥዑም እዩ። ንኣብነት ዝበሰለ ራንሺ ብጣዕሚ ይጥዑም። ዝበሰለ ሰብ ከዓ ኣባ ቀሺ ክብልዎ ፀኒሖም ከም ክርስቶስ እዩ ዝኸውን ማለት እዩ። ሕጂ ብስለት የድሊ እዩ። ሓዳር ማለት ብስለት እዩ። ስለዚ ብሱል ከዓ ንዝኾነ እዩ ዝስሕብ። ሱቕ ኢልና እትው ክንብሎ የብልናን። ዕላማ ራእይ ክነቐምጥ ይግብኣና እዩ ማለት እዩ። ስለዚ መፍትሕታት ስለ ዘይኮነ ሲ ከምዚኣ ከምዚኣ ኣካይድኣ ገለ ዋ ሰብ ክተፅንዖ ከቢድ እዩ። በቃ መኪና እኳ ስራሕ እኳ ዝብርትዓና ዘሎ ሲ ንሰብ ምሳኻ ንክነብር ክተፅንዖ ሲ ቁርፂ ሓላፍነት ትወስድ ኣለካ። ናይ ፍልጠት ሰብ በቃ ወትሪ ናይ ተምሃራይ ልቢ ክህልወካ ክኽእል ኣለዎ። ንስኻ ማዕረ ንውሽጥኻ ከምኡ ኢልካ ከተዕቢ ማዕረ ዝፀዓርካሉ እቲ ሓዳር ኣውቶማቲካሊ ባዕሉ ጥዑይ እዩ ዝኸውን። ንኣኣ ክትዕሪ ወይ ንስኺ ንኡ ክትዕሪ ክትፅዕሪ የብልካ። ብሰል ጥራሕ። ብሱል መን ዘይብህጎ እየ ዝብል ኣነ ብሓፈሻ ማለት እዩ። ቴንክ ዩ፣ የቐኒየለይ። ደስ ስለ ዝበለትኒ እዩ ሓሳብኩም። ቴንክ ዩ ዓዊት ሓውና። ትዕግስቲ ስፒከር ክሰሪሓ ትኸውን ሕጂ። ሰላም ሰላም፣ ከመይ ኣምሲኹም ኩላትኩም? ሶሪ ማይክሮፎን ኣብይኒ ፀኒሑ። ብጣዕሚ ፅቡቅ ኩላቶም ዘቕረብዎ ሓሳባት ናይ ብሓቂ። ኣነ ግን እንታይ ክምልኣላ ይደሊ፣ ሓንቲ ሰበይቲ ዓንተወይ ዝበልክዮ ሰላሚና፣ ዘይፈልጡኺ ከለዉ ኣገባብ ገይሮም ከማን ኣይቀርቡን ሓደ ሓደ ግዜ፣ ማለት እቲ ናትኪ ባክግራውንድ ከይፈለጡ ከለዉ ዳይረክት ኢሎም ኣትዉ። ምታት እሱ ካበይ እዩ መስለኒ ኩሉ እቲ ኣቀራርባ ድዩ ዋላ እቲ ኣብ ሓዳርካ ነታ ጓል ኣንስተይቲ ናይ ስምዒታዊ ማህሰያ ወይ ፊዚካል ማህሰያ ወይ ሴክስዋል ማህሰያ ክትገብር ከለካ እቲ ናትካ ባክግራውንድ ሕብረተሰብ ዘንፀባርቕ ነገር ኢካ ትገብር ዘለካ። ከምኡ ማለት ናህና ሕብረተሰብ ሕማቅ እዩ ማለት ኣይኮነን፣ ግን ሓፈሻዊ ናህና ሕብረተሰብ ንደቂ ኣንስትዮ ዝፀቅጥ፣ ኣብ ልዕሊ ደቂ ኣንስትዮ ፀቕጢ ዘለዎ ኣተሓሳስባ ሒዙ ዘሎ እዩ ሕብረተሰብ እዩ። ከምዚ ክብለና ዝፀንሐ ባቕሺ ክብሉና ዝፀንሑ እቲ ጓል ኣንስተይቲ እንድሕር ተዓሚፀ ከምዚ ኮይነ ሰብኣይ ከምዚ ገይርኒ እንዳቀሽ ትኸይዳስ ከይዲ ሓዳርኪ ከምኡ እንዳገበርኪ ከም እንዳበልካ እዩ ሓዳር ኢሉ ይሰዳ። ከምኡ ኣቦኺ ኣዴኺ እንድሕር ከምኡ ኢልክዮ ከይዲ ሓዳር ደኣ ከምኡ ኢሉ ይሰደኪ። ስለዚ እንታይ እዩ ዘንፀባርቕ ዘሎ ሱስ ንከም ኖርማል ጌርና ሓሲብናዮስ ንኸይድ ኣለና ማለት እዩ። ሕጂ ነዚ ሳይክል እዚ ብሬክ ክንገብሮ ግን ኣነ መስለኒ ካልቸራል ሪቮሉሽን ክካየድ ክኽእል ኣለዎ። ካልቸራል ሪቮሉሽን ማለተይ ሲ ኤዱኬሽን ነቶም ቆልዑት ሲ ብንእሽቶኦም ከለውስ ከመይ ገይሮም እዮም ኤሞሽናል ኢንቴሊጀንስ ናቶም ከማዕብሉ ዝኽእሉ፣ ከመይ ገይሮም እዮም ስምዒት ናይ ሰባት እንዳሓለዉ ዳዓብዩ፣ ከመይ ገይሮም ሓድሽ ጀነሬሽን ካብ ከምዚ ዓይነት ሳይክል ብሬክ ዝገበረ እቲ ኩነታት ኣፅኒዑ ኣወርነስ ዘለዎ ኮይኑ ክመሓየሽ ትኽእል እቲ ጀነሬሽን። ንምንታይ ሲ ኣብ ዓበይቲ ኣብ ኣዱልት ብዙሕ ለውጢ ክንገብር ንኽእል ኮይኑ ኣይስማዓንን እዩ። ቁሩብ ክንገብር ንኽእል ምናልባሽ፣ ኣብ ዝበለፀ ግን ኣብቶም ንኣሽቱ ዝመፁ ዘለዉ መንእሰያት እቲ ናፃ ስለ ዝኾነ ሓንጎሎም ከመይ ጌርና ኢሞሽናል ኢንቴሊጀንስ ናቶም ዝሓሸ ኣወርነስ ዘለዎ ምስ ደቂ ኣንስትዮ ጌርና ከነመሓይሽ ንኽእል ኮይኑ ዝበለፀ ኮይኑ ይስማዓኒ። Thank you. ሓቅኸ ትዕግስቲ፣ ኣብዚኣ ዶ ሓንቲ ክምልኣላ ትዕግስቲ ዝበለቶ እቲ መንእሰይ ኦፍኮርስ እቶም ንኣሽቱ ሕጂ ከም ደቅና ኣብዚ ተወሊዶም ወይ ከዓ ብንኣሽቶም ዝመፁ ካብ ዓዲ ክኾኑ ይኽእሉ እዮም። ኣብቲ ናይ ትምህርቲ ዓለም ክህልዉ ከለዎም እቲ ክገብርዎን ዘይብሎምን ይመሃርዎ እዮም። So እቶም ኣብዚ ዓዲ ማለትሲ ካብ ፕራይመሪ ሰከንደሪ ኢሎም ኮሌጅ ዝኸዱ ሊሚቶም ይፈልጡ እዮም። ሕጊ ኣኽበርቲ እዮም ከዓ ካብ ኩሉ፣ ቢካዝ ይፈልጥዎ እዮም እንታይ ከም ዘጋጥሞም ኣብ ትምህርትስ ይወሃቦም። እቲ ዓብይ ፀገም ኮይኑ ዘሎ እቲ ኦረዲ ልዕሊ 18 ኮይኑ እሞ ስግረዶም ሓሊፉ ድመፀ እቲ ኣዶልት እዩ። So ሓቅኺ እቲ ኢሞሽናል ኢንተሌክቹዋል ዴቨሎፕመንት እቲ ብትምህርቲ ስለ ዘይተረኸበ ከምቲ በቀሺ ዝበልዎ ከዓ ካብ መንእሰያት ጀሚሮም ኣብቲ ናይ ዓመፅን ኣብቲ ናይ ጎነፅ ዘለዎ ብሳዋ ድዩ ብውትድርና ድዩ ብዝተፈላለየ መንገዲ ስለ ዝመፅዎ እቲ ርእሶም ንክቕበሉ ክፉት ኣይኮነን። በቶም ንኣሽቱ ኦፍኮርስ ንዑ ኢና ከዓ ምስ ማህፀን ነቶም ደቅና ኢና ንፅዕር ዘለና፣ ነቶም ገና ድዓብዩ ብሕጂ እምበር እቶም ድዓበዩስ ማለት ተስፋ ቆሪፅና ከይኮናሲ እቲ ዝኸበደ እዩ ንክትቃንዖ። በቶም ንኣሽቱ ተጀሚርና ግን ተስፋ ይህልዎ ብምባል እዩ። Thank you. ሰላሚኖ ኣለኸ ዲኸ? ኣለኹ ናባኻ ዓዊት ሓወይ። ምናልባት ነቦና ክሓቶም ኣብዚኣ ማለት እዩ፣ ኣዘኪራትኒ ትዕግስቲ ኣብ ውትድርና ሲ ግበር ኣይትግበር እዩ፣ ወተሃደራት ነርና ኢና ማለት እዩ። ነዚ ውፃእ ደኺምካ ውፃእ ሒዙካ ገለ ኣገዳሲ ኣይኮነን፣ በቃ ክትዕለም ግድለካ ኮይኑ ውፃእ እያ። ምናልባት እውን ብዙሓት ብዶብ ሰጊርና ኢና መፂና። ስለዚ በዚ እንተኸይድካ ክሳብ ብጥይት ክትረምካ ኣሎ። ስለዚ ፈሪሕካ ኢኻ ኣይትኸይድን ማለት እዩ። እዚ ዋላ ሓንቲ በቃ ነቲ ፍርሒ ትመሃሮ ተተግብሮ ማለት እዩ። ጀነራል ኮይኑ ወይ ገለ ኮይኑስ ከምኡ ብለካ። ምዛ ሕጂ ትዕግስቲ ክትብላ ዝፀንሐት ሓንቲ ጓል ተወፂዓ ወይ ተበሳጭያ ኣላ ማለት እዩ። ናብ ዓበይቲ ለባማት ኢላ ትመፅእ ወይ ድማ ኣባቐሺ ወይ ኣባት ነፍሲ ኮይኑ ከማኽራ ትኸይድ። ኩሉ እቲ ምኽርታት ኣይሰርሕን። ምናልባት በቃ ትርብርብ ወይ ትፈርሕ። እሞ ሓዳር እንድዩ፣ ቃል ኪዳን እንድዩ፣ ምናልባት ሕማቕ እዩ ማለተይሲ ብዝተፈላለየ መገዲ በቲ ዓንቀፃት ናይ መፅሓፍ ቅዱስ ገለ ጌርካስ ከም ትቕዘፍ ከም ክትኩነን ምዃና እንተነጊሮማ ካልእ ፍልጠት ከይነገሩሲ ካብዚ ጀነራል በዚኣ እንተኸይድኪ ክትህረሚ ኢኺ ምባልስ እንታይ ፍልልይ ኣለዎ? ፅቡቕ ገይሩ ክንብሎ ንኽእል ዶ? ነዚ ዓይነት ከምዚ ዓይነት መሪሕ ወይ ኣቦታት ማለት እዩ። ከምዚ ሲ እንታይ የጋጥም እዩ ማለት ሲ እሞ ኣባት ነፍሰይ እንዲ ከምዚ ኢሉኒ የጋጥም እዩ እሞ እንታይ ትመኽርዎም ከ ወይ እንታይ ሓላፍነት ክትወስዱ ትኽእሉ ኣብ ከምስታት ከበቓሺ? ምናልባት ኣትርያ እንድሕሪ ኮይነ ወይ ደፊረ እንተኮይነ ይቕረታ። ኣነ ክቕፅል ሰላም። ኦኬ፣ ታንክ ዩ ዕቑቢት። ኣብ መፅሓፍ ቅዱስ ወይ ኣብ ሓፈሻ መንፈሳዊ ህይወት ኣብ ዝኾነ ነገር ነቲ ሕብረተሰብ ከም ሕብረተሰብ ንኽኸዱ ከም መራሕቲ ከም ምሁራት ሰሌክት ዝተገብሩ ኣለዉ። ግን ኩሉ ግዜ ከምኡ ኣይሰርሕን ኣንፎርቹነትሊ። ኣብነተ መፅሓፍ ቅዱስ ነቢይ ኤርምያስ ዝበሃል ምዕራፍ 6 ኤርምያስ፣ ትንቢተ ኤርምያስ ዝበሃል መፅሓፍ እንታይ ኢልዎም ኣሎ ነቶም ሽዑ ዝነበሩ መራሕቲ? እቲ ነቢይ ናይ ኣምላኽ መፂኡ እንታይ ይብል? ኲናት ክመፅእ፣ ህዝቢ ካብ ኣምላኽ ርሒቑ ኣሎ። ስለዚ ኣብዚ ህዝቢ እዚ ዓመፅ በዚሑ ኣሎ፣ በደል በዚሑ ኣሎ፣ ነንሓድሕድካ ምክሳስ በዚሑ ኣሎ፣ ካብ ኣምላኽ ምዕላው፣ ሕጊ ምጥሓስ በዚሑ ኣሎ። ስለዚ ሞት፣ ስደት፣ መርገም ናባኹም ይመፅእ ኣሎ ኢሉ መልእኽቲ ኣሕሊፉ እቲ ናይ ኣምላኽ ሰብ። ልክዕ ከምኡ መስቀል ዝሓዙ፣ ልክዕ ከምኡ ኣገልገልቲ ኣምላኽ ዝበሃሉ ተንሲኦም ከዓ ዝመፅእ ዘሎ ዘመን ሰላም እዩ፣ ዝመፅእ ዘሎ ዘመን ኩሉ በቃ ፅቡቅ እዩ፣ ዝመፅእ ዘሎ ዘመን በረኸት እዩ ኢሎም ከዓ ክሰብኩ ጀሚሮም። ሽዑ ኤርምያስ እንታይ ኢልዎም? ሰላም ዘየለሲ ሰላም ኢልኩም ትዛረቡ ኣለኹም፣ ሰላም ዘየለስ ሰላም ኢልኩም ትሰብኩ ኣለኹም፣ ንመውቃዕቲ ህዝበይ ብሸለልትነት ትፍውስዎ ኣለኹም ኢልዎ። ሕጂ ኣብቲ ሕብረተሰብ ንመውቃዕቲ ህዝቢ፣ ንመስበርቲ ህዝቢ፣ ንሞት ናይ ህዝቢ ወይ ከዓ ኣዝዩ በደል ዝኾነ ነገር ብሸለልትነት ዝፍውሱ ኣለዉ። ሕጂ እቲ ኣካል እታ ቤተክርስትያን ከም ኣካል ናይ ዓመፅ ኮይና ትኸይድ ዘላ ኢልና ንሓምያ ዘለና ብኸምኡ እዩ። ስለዚ ነቲ መፅሓፍ ቅዱስ ነቲ ቃል ኪዳን ዓመፅ ንኸይህሉ ዘይኮነ ምኽንያት ንገብሮ፣ ዓመፅ ንኽህሉ ኢና ምኽንያት ንገብሮ። ንኣብነት ቃል ኪዳን ንዝገበርካላ ሰበይቲ ሲ ከመይ ጌርካ ትሃርማ ኢልና ከም መማጎቲ ኢና ክንገብሮ ዝግባኣና እምበር ቃል ኪዳን ስለ ዘለኪ እንዳተዓመፅኪ ንበሪ ኢልና ከም መማጎቲ ክቐርብ ብምንም ተኣምር ኣይግብኦን። ኣንፎርቹኔትሊ ግን ከምኡ እዩ ዝኸውን። በቃ ወል ቃል ኪዳን ኣሎ፣ ቆልዑ ወሊድኪ ኢኺ፣ ስለዚ እንታይ እሞ ክግበር እዩ? ስለዚ ነቲ መፅሓፍ ቅዱስ፣ ነቲ ክብርታት፣ ነቲ ማሕላ ዓመፅ ነጊሱ ንኽንነብር ምኽንያት እዩ ዝኸውን ዘሎ፣ ወይ ከምኡ ኢና ንጥቀመሉ ዘለና ማለት እዩ። እቲ ክኸውን ዝግብኦ ግን ቶታሊ ከምኡ ኣይኮነን። ስለዚ ሓደ ካብቶም ኣብ ዓመፅ ዘለዋ ክጥንቀቓሉ ዝግብአን ወይ ከዓ ብጣዕሚ ክርእይዎ ዝግብአን ከምዚ ንዝበለ ነገር እዩ። ኣዝዮም ዘይረብሑ መፀናናዕቲ፣ ዘይረብሑ ኣብ ዝሪአን ዘለዉ ክፈትሑለ ኢለን ዝሓሰባኦም ግን መዳኸምቲ ዝኾኑ ነገራት ካብዚ ክርሕቕ ኣለወን። ምናልባት ከየንውሓ እምበር ኢዮብ ዝበሃል ኩላትና ንፈልጦ ብትዕግስቱ ኣዝዩ ዓቢ ዝኾነ ኣቦ ብሓደ ለይቲ ንብረቱ ሃብቱ 10 ደቁ ብሓደ ለይቲ ምስ ጠፍኡ ከፀናንዕዎ ዝመፁ ሰለስተ ኣዕሩኽቱ ነይሮም። ሕጂ እንታይ ኢልዎም መሲልኩም? ንስኻትኩም ሲ ዘይትረብሑ መፀናንዕቲ ኢኹም ኢልዎም። ኣነ ከማኻትኩም እንተዝኸውን ነይረ እታ ኣባይ ዝበፅሓኒ ነገር ኣባኹም እንተዝበፅሕ ነይሩ ከምዚ ኣይምኾንኩን ነይረ ኢልዎ። ክትዛረቡ ከለኹም ብርእሰይ እንዳነቕነቕኩ ብሓሳበይ ብኩሉ ነገር ስታይ ምኾንኩ እምበር ከምዚ ናትኩም ሕማቕ ዝኾኑ መፀናናዕቲ ኣይምኾንኩን ነይረ ኢሉ። ኣነ ግን እስኻትኩም ግን እዚ ሕማቕ ዝኾነ ወይ ከም ንፋስ ዝኾነ ዘረባኹም በቃ ወድእዎ ወይ ኣቋርፅዎ ኢልዎ። እንተ ኣነ እቲ ዝበፅሐኒ በፂሕኒ ኣሎ። ስለዚ እንተተዛረብኩ እቲ ስቓይ ናተይ ዝግ ኣይብልን እዩ። ስቕ እንተበልኩ ድማ እቲ ስቓይ ኣይገድፈንን ኢልዎ። ንስኻትኩም እታ ሓሳበይ እንታይ ክብል ደልየ? ከንቱ ዝኾንኩም ዘይትረብሑ መፀናናዕቲ ኢኹም ኢልዎ። ስለዚ እቲ ክመፅእ ዘለዎ ሲ እቲ ናይ ብሓቂ ድዩ እቲ ዝበፅሓካስ ንዓይ በፂሕኒ ኣሎ ኢሉ ድዩ ዝፈትሓልካ ዘሎ ወይስ ናይ ብሓቂ ያ ሓደ ካብቲ ናይ ሽግር ከምኡ እንዲ ሓዳር ኣለዎ ከምዚ ዝበሉ ኣለዎ ያ ከምኡ እንዲ ኣዴታትና ከምኡ ኢለ ከምኡ ኢሉ የፀናንዓካ ኣሎ። ስለዚ ኣካል ናቱ ክኾኑ ይኽእሉ እዮም። ስለዚ ካህን ድዩ ካልእ ድዩ መርሓ ሃይማኖት ድዩ ወይ ዓቢ ሽማግለ ድዩ ሓደ ካብቲ ከምዚ ዝበለ ዝበዝሕ ካብቶም ፈወስቲ እዩ። ሕማቕ ዶክተር እንድሕር ኮይኑ ሕማቕ ፈዋሲ እንድሕር ኮይኑ እቲ ዘለካ ነገር እንኳን ከድሕነካ ስትረፍ ካልእ ጫሌዳታት ካልእ ሽግር እዩ ዝፈጥረልካ። ኣካልካ ጥራይ ዝህሰ ዝነበረ ወይ ኣካላ ተሃሪማ ዝኸደት ሰበይቲ ሞራላ ተተንኪፋ ክትምለስ ትኽእል እያ። ሕልናኣ ተተንኪፋ ክትምለስ ትኽእል እያ። ስለዚ ኣካላዊ ጥራይ ፊዚካል ጥራይ ዝነበረ ኣቢዝ ወይ ሃራስ ምግባር ካልእ ምስ ስነ ኣእምሮ ዝተተሓዘ ኮይኑ ክምለስ ይኽእል እዩ። እዚ ድማ ካብቲ ኤክስፔክቴሽን ናታ ማለት እዩ። ካህን ቤተክርስትያን ኢላ ወይ ዓብዪ ሰብኣይ ኢላ ወይ ዓብዪ ኣደ ኢላ ትሓስቦ ዝነበረት ኣንፃር እቲ ትፅቢታ እንድሕር ፀኒሑ እቲ መልሲ ካልእ ዝኾነ ነገር ክኸውን ይኽእል እዩ እሞ ወል ከምዚ እዩ ዘሎ። ሕማቓት ዝኾኑ ካባይ ጀሚርካ ሰናፋት ዝኾኑ መፀናናዕቲ ክህልዉ ይኽእሉ እዮም። ብከምዚ ክረአ ይኽእል እዩ ማለት እዩ። Thank you. Thank you ኣባ ቀሺ፣ የቐንየልና። ብጣዕሚ ደስ ዝብል መልሲ። ንሲሳይ ሓፍትና እውን ቁሩብ ነይራትኒ ምስቲ ስራሓ ዝዛመድ። ሕራይ ዕቑቢት ሓወይ። ቁሩብ ኣብዚ ኤውሮጳ ክሪኦ ከለኹ ሲ ግጭት ኣሎ እዩ ኣብ ሓዳር፣ ኣብ ቆልዑ እውን። ሕጂ ብፍላይ ኣብ ቆልዑ ማለት ሰብኣይን ሰበይትን እንተዘይተሰማሚዖም እንተዘይጥዕምዎም በይና ድያ ዋላ ክልቲኦም ሲ ደሓር ብኡ መጠን ነቶም ቆልዑ ክዕመፁ እውን ንቡር እዩ። መብዛሕትኡ ቆልዑ ኣብ ዝዕመፅሉ ወይ ድማ መሰላት ቆልዑ ክመሓላለፍ ከሎ በዞም መንግስታውያን ሰራሕተኛታት ከምዚ ከይትገብሩ ከምቲ ከምዚ ከይትገብሩ ይበሃል እቲ ሕጊ መጠንቀቕታ ምእሰሪ ምሻሎ ከምዛ ነባ ቀሺ ክብሎም ዝፀናሕኹ ማለት እዩ። እቲ ኦኬ፣ እቲ ዝወፅእ ፀዓት ወይ ድማ ሓገዛት ንወለዲ ንኸይዕምፁ ወይ ንኸይዕመፁ ግን ውሕድ ዝበለ እዩ ክሪኦ ከለኹ ማለት እዩ። እቲ ሕቶ ይበዝሕ፣ እቲ ናብኦም ዝመፅእ ሕቶ ናብቶም ስድራ ቤታት ገለ ይበዝሕ። እሞ ክግለፅ ከሎ ገለ ኣኼባታት እንድሕር መፂኡ ገለ መግለፂ ከዓ ብጣዕሚ በቃ ዘሎ ብኩራት ገለ ይፈልጥዎ እዮም። ስለምንታይ እዩ ማለት እንድሕሪ ደኣ ስድራ ተሓዝቲ ቆልዑ ኮይኖም፣ እንድሕሪ ደኣ ስድራ መሰረት ምዕባለ ናይ ሓደ ሕብረተሰብ ኮይኖም ሲ ናብ ኣቦን ኣደን ኣተኩርኡ ሲ ማዕረ ክንድቲ ዝደልይዎ ዘሎ ሕጊ ስለምንታይ እዩ ዘይከውን? ብብዝሒ ገበናት እንዳተረአ ከሎ ሲ ስለምንታይ እቲ ፀዓት ዘይበዝሕ? ምናልባት ምስኣ ማለት እዩ እንድሕሪ ብርህቲ ኮይና። ማለተይ ሲ እንድሕር ርኢናዮ እቲ ከም ኣደ መጠን ሲ ከይወለድና ከለና ከመይ ንገብር ምስ ደቅና ኣይንፈልጥን ኢና። ምስ ወለድና ኢና ንምሃር። እቲ ትምህርቲ ናይ ፓረንቲንግ ድዩ፣ ከመይ ጌርካ ትዕቢ ድዩ፣ እዚ ኩሉ ኣፍልጦ ትረኽበሉ መንገዲ ቁሩብ እዩ። እቲ ሰብ ብዙሕ ኣይጥቀመሉን እዩ እምበር። ቢኮዝ ከምቲ ንሪኦ እቲ ሲስተም እስኻ ሕማቕ ኣቦ ኢኻ፣ እስኻ ሕማቕ ኣደ ኢኺ ኣይብልን እዩ። ስጋዕ እታ ጌጋ ትረኽበልካ። እታ ጌጋ ከዓ ትርከብ ቆልዑ ኣቦን ኣደን እንድሕር ኣብ ገዛ ጭቕጭቕ ኣሎ ኮይኑ እኳ ይደሱ ሓዘን እኳ ተረኺቡ ኣደ ኣቦይ መይታሃኒ ኣቦይ መቲኒ ኢላ ኡይ ክትብል ከላ ቆልዑ ትምህርቲ ከይዶም my mom is very sad ኢሎም ይዛረቡ። ሕጂ እቶም ትምህርቲ ሽዑ ሸበድበድ ይብሉ ናብ ካልእ እዮም ድሓስቡ። ናይቲ ሓዘን ዘሎ ድዩ ገለ ስለቲ ባህልና ዘይፈልጥዎ እዚ ዘጋጥም። So እቶም ቆልዑ ፃዕዳ እዮም። ኣብ ትምህርቲ ድዩ ኣብ ዝኾነ ነገራት እቲ ገዛ ዘጋጥሞም ወይ ክዛረብዎ እዮም ወይ ከዓ ከርእይዎ እዮም። ኣክት ቢሄቪየር ድዩ ኣብ ትምህርቲ ክርብሹ ድዮም፣ ምስማዕ ክኣብዩ ድዮም፣ እቲ ዘሎ ኣብ ገዛ ወይ ከዓ በቃ ኮምፕሊትሊ ዘይሓሰብዎ ነገራት ንክገብሩ ናይ ግድን እዩ። ቢካዝ ሕማቕ ኣለኹ ብገዛ እሞ ስምዑኒ እዩ እዚ እቲ ዘረባ ድመፅ ዘሎ። እቲ ደፋር ዝኾነ ቆልዓ ከዓ ኣብ ገዛ ሕማቕ እየ ዘለኹ ክብል እዩ። ደንተን ትምህርቲ ናይቲ ሴፍ ጋርዲንግ ዝበሃል ኣሎ። ቆልዓ ሕጉስ ተደይ ኮይኑ እሞ ኣብታ ኣደ ገለ ፀገም ኣሎ ወይ ኣብቶም ስድራ ፀገም ኣሎ። ደቅና ናይ በይኑና ኣይኮኑን ኣብ ዓዲ እንግሊዝ። ደቅና ንሕና ነምበር ዋን ቀዳሚ ሓልዮቶም ንዕኦም ደድልዮም ክንቅርበሎም ከም ወለዲ መጠን ተዋሂቡና ኣሎ። ንሕና ተደይገርናዮ ከዓ ካልእ ንዕኦም ዝኸውን ኣካል ኣሎ። እዚኣ እያ እታ ሕብረተሰብና ዘይፈልጦ። ንሕና እንድሕር ደይንገብር ኮና እቲ ቁሩብ ንዕኦም ዘድልዮም ናይ ምብላዕ ድዩ ናይ ምስታይ ድዩ ናይ ምድቃስ ድዩ ናይ ሕጉስ ህይወት ንክገብሩ እንድሕር ደይንምልኣሎም ኮይና then obviously እቲ ካልእ ኣካል መፅዩ ኣብ ገዛኻ ክኣቱ እሞ ክፍትሽ እሞ ክርኢ እስኻ ደይተቕርበሎም ተኾንካ ከዓ ካልእ ኣካል ክገብረሎም ክገብሩ ናይ ግድን እዩ። ክንፈልጥ ዘለና ከዓ ዓዲ እንግሊዝ ሶሻል ሰርቪስስ ስቕ ኢላ ብድላ መፅያ ደቅኻ ኣይትሕድግን እያ። እዚኣ እታ ዓባይ ፍርሒ ስለ ዘላ ኣብ ሕብረተሰብና። ቢካዝ ቆልዓ ምውሳድ ኣብ ፎስተር ኬር ምእታው it cost money። So money ከዓ እቲ ሎካል ኦቶሪቲ ዘይደልዮ ነገር እዩ። So ላስት ሪዞርት በቃ ካብ ዓቕሚ ንላዕሊ ስለ ዝኾኖም እያ መንግስቲ ክትሕድግ ቆልዑ። እዚ ከዓ ምክንያት ኣለዎ። ኣሕዲጎም ከዓ ብእጎሮም ከትርፍዎም ኣይኮኖም ዘፃርይዎ ፀርዮም ድዮም እንታይ እቲ ምክንያት? ታዲ ዓማፅ ዘለዋ ክኸውን ትኽእል እዩ። ንዕኡ ተመሓይሹ እሳ ካብቲ ሴፍ ቦታ ትኸደሉ ተራእዩ ደን ደቃ ክምለሳ ክከኣል እዩ። እዚታት እዚታት ሪኦም ደቅኻ ምውሳድ ማለት ንኩሉ ሻዕ ኣይኮነን፣ ግን ክወስዱ ተኮይኖም ከዓ ማለት ደቁ ቆልዑ ዘይሕደጉ ኣብ ፎስተር ኬር ዘይከዱ የለን ኣይግበርኒ ኣይኮነን ድብል ዘለኹ የጋጥም እዩ። ግን ከዓ እዚኣ ኣብታ መወዳእታ ጠርዚ ስለ ዝበፅሑ እዮም ከምኣ ድገብሩ ዘለዉ። So እቲ ሕብረተሰብና ክርድኦ ዘለዎ ኣነ ንደቀይ ክገብሮ ዘለኒ ብዓቕመይ ክገብር ኣለኒ። ስለ ሞባይል ድዩ ገለ ስለ ዝገዛእኩሎም ከይኮነ እቲ ኮር ኣድላየ ገዛ ሸልተር ምግቢ ክበልዕ ኣለዎ፣ ብእዋኑ ክድቅስ ኣለዎ፣ እቲ ዘድልዮ ነገራት ክምልአሉ ኣለዎ። ኣብ ትምህርቲ ፍረሽ ኮይኑ ከይዱ ክውዕል እንድሕር እሳ ደይ ትግበር ተኮይና then of course ናይ ሴፍ ጋርድ እሳቶም ኣይኮኑን እቶም ትምህርቲ ወላ ንሕናም ቆልዓ ርኢና እንድሕር ደይ ከውን ንርኢ ተኮይና ነቶም ቆልዑ ሕሰቡ ኢና ክንብለን ዘለና እተን ኣዴታት። ኣንታ ኣደ ደው ኢላ እንድሕር ንዓይ ቆልዓ ትምህርቲ ርብሽ ኣሎ እዚ ኮይኑ እሞ ካልእ ፀገም ኣሎ ድብ ገዛ ኢለያ እወ ክሃርመኒ ርእዩ እዚ ቆልዓ እዚ ተይልሃኒ ትሕቶ ናብኣ እዩ ክቐርብ ዘለዎ። እሞ እቲ ፀገም ኣባኺ እዩ ዝጅምር ዘሎ። ሶ እንታይ ክንገብር ኣለና? ብኸመይ ክንሕግዘኪ ንዓኺ እሞ እቲ ቆልዓ ክመሓየሽ ምእንታን፣ ንዕኡ ዝግብኦ ክግበረሉ ምእንታን ክንብል ናይ ግድን እዩ። እንድሕር መሊሰልካ ኮይነ ዕቑቢት ሓወይ። Thank you, thank you ሲሳይ ሓፍተይ፣ የቐንየለይ። ኣብዚ ሕቶና ብካልእ ከሰድዋ። ቴሌፎን ኣለና። ኣለኸ ዶ? ሄሎ። ሄሎ ሄሎ፣ ኣብ መስመር ኣለኺ። ኣለኹ። እወ። ኦኬ፣ ሄሎ። ኦኬ፣ ሰላም። እወ፣ ኣቲኺ ኣለኺ ሰኒ። ትሰምዕዋ ኣለኹም ዶ? ኣይድያ ሲ ብጣዕሚ ትሰግረኒ፣ ከምዚ ኬሚስትሪ ምሽ ከምዚ ምስ ማለት ማቹሪቲ ትብለ ማቹሪቲ ትገበርካ። ኣይትሰምዕዋን ኣሎ? ሰላም ቁርፅ ቁርፅ ይብላ ኣሎ። ሰው ወይ ኣቕርብያ እታ ቴሌፎን እንድዒ ከማይ ድኹም ምሕዋት? ትሰምዑን ኣለኹም? ትስማዕ የለን። ብዙሕ ይስማዕ የለን። እስከ ሰኒ ድገሚ ተዛረቢ። ይስማዕና ኣሎ? ሕጂ ኸ ትሰምዑ ኣለኹም? እወ፣ ኺዲ ተዛረቢ በልያ። ተዛረቢ ሰኒ። ኦኬ፣ ካብ መጀመርያ ክጅምር ስለ ዝደለኹ፣ እቲ ንኩልኩም ኣብ የቐንየለይ ፕሮግራምኩም፣ ያው ኣነ ነዚ ፕሮግራም እቲ ማቹሪቲ ዝበልዎ እሺ ብጣዕሚ ይፈትዮ። ሰብ ማቹር ተዘይኮይኑ፣ ማቹር ምስ በፅሐ እቲ ጌጋ ኩሉ ነገር ዝርድኦ። ገና ንእሽተይ ከሎ ብዙሕ ጌጋ ክፍፀም ይኽእል እዩ። ከምቲ ትብሎ ዝነፀናሕኩም ማለት መንእሰያት ክጋገዩ ይኽእሉ፣ ገለ ክጋገዩ ይኽእሉ። ሕጂ ንዓና ነቶም ዕብይ ኢልና ዘለና ሰባት በቲ ከባቢና ዝዓበናዮ ግደፊ እናተባሃለ ኣይኮነን፣ ዋላ ጎረቤት ሃርመካ ሕልፍ ይብለካ፣ ምሸት ምድርካ ትገብር ኣለኺ ገለገለ ሰብ ሪስፖንስብል ዝኾነሉ ኢንቫይሮንመንት ኢና ዓቢና ዝተቆፃፀረና ማለት እዩ። ሕዚ ግን ስደት ዳርጋ ተፈኒና ኢና ዘለና። ከምኡ ስለ ዝኾነ እቶም ምሁራት ንበሃል ከምዚ ኣውፂኹም ትዛረቦ ዘለኹም ፕሮግራምካ እንዳገበርካ ንሰብካ ትምዕድ ማለት እዩ። እቲ ምሁር ማለት ካ ፕሪቨንሽን ፓርት እዩ ዝምልከቶ ማለት እዩ። Instead of blaming, you have to teach them. ካልእ ከዓ ሓንቲ ደልያ ናብ ማህፀን ግሩፕ ማለት እዩ። ኣትሊስት ሲ ብናትኩም ከምዚ ሊንክ ባንክ ማለት እዩ። ናይ ሊንክ ባንክ ትኾኑ ንስኹም ዘለኹም ማለት እዩ። ኣሜሪካ ደኩም ዘለኹ ተኸታተልኩም እዩ። ሕጂ ሊንክ ባንክ ክብል ከለኹ ሕጂ ንምሳሌ ኣቦይ ቀሺ ኣለዉ፣ ሰባት ድዮም ውሽጢ ኬዝ ዘለዎም ድዮም ሽግር ዘለዎም ቀሺ ኮምፎርታብል ዝስምዖ ሰብ ኣሎ። ገለገለ ሰብ ከዓ ንሜድያ ዝሰማምኡ ሰብ ኣሎ። ገለገለ ሰብ ከዓ ንሓኪም ዝሰማምኡ ሰብ ኣሎ። ሕጂ ሸሽግርና ንክንፈትሕ ፀገም ክብል ከሎ ፎር ኤግዛምፕል ሓንቲ ሰብ ኣብ ገዛ ኮይና ዲፕሬሽን ክህልዋ ክእል ከው ነዛ ዲፕሬሽን ነቲ ኣብ ማህፀን ግሩፕ ኮይኖም እቶም ናይ ሳይካትሪክ ኬዝ ድዮም ገለ ዝተምሃሩ ዝኾኑ ሊስት ሓንቲ ሊንክ ሰርሑ፣ ሓንቲ ግሩፕ ኮይኖም ማለት እዩ። ነታ ሊንክ እታ ሰበይቲ እንተ ደኣ ሓይማ how to take care of her ቴክስት ትገብሩ ነቲ ሰብኣያ ማለት እዩ። ኣብ ዘለና ንሃሉ ሕጂ ኣብ ዝተሸጊራ እንተ ደኣ ኣለ ኮይኑ ካብኡ ቴክስት ትገብሩ ኢና ማለት እዩ። ፎር ኤግዛምፕል ብሊንክ ንባጣጥ ኢንስቴድ ኦፍ ሕጂ ከመይ ገይሩ እሞ ተሸገረ ሰብሲ ሊንክ ኢኻ ትሰደሉ እንተክኢልና ማለት እንተ ኣይድያ ተረዲእኩም ናይ ዝኾነ ኬዝ ሊንክ ኬዝ ሕጂ ከም ዓሚፅዋ እንተ ደኣ ኮይኑ ሊንክ ኢኻ ትሰደለና how to figure out ንመን ትሓትት ንመን ትሰድድ ብምምሃር ጥራይ ክኸውን ኣይክእልን እዩ። እቲ ሊንክ እንተ ኣሎ ኮይኑ ግን ከም ባንክ ኮይኑ እቲ ሊንክ ናይ ኩሉ ዓይነት ሊንክ እንተ ኣሎ ኮይኑ ዝተኸለና መፅእ ነቲ ሰብ ክትሰደሉ ከለካ is so easy። ሓንሳብሲ ቴክስት እንተ ጌርክስ 10 ደቂ ኣንስትዮ ትሰድ ዘለካ ማለት እዩ። ሓንሳብ ማለት እዩ። ይኣኽለኒ በል። Thank you. Thank you, thank you ሰኒ። ኩሉ እቲ ናይ ዶሜስቲክ ቫዮለንስ ግሩፕ ኣለና እኮ ሓቀይ ኣብ ፌስቡክ፣ ሰላም ሓፍተይ። እቲ ናይ ዶሜስቲክ ቫዮለንስ ግሩፕ ኣሎ። So maybe ግሩፓት ኣሎ። ያ፣ so ኩሉ ግዜ ፅቡቅ ሓሳብ እያ ተምፅእ። ሊንክ እያ ትብል ደላ ንሳ። እወ እወ። ሕጂ ንምሳሌ ኣብ ፖለቲካል ፕሮብሌም ክኸውን ይኽእል፣ ሳይለንት ኬዝ ክኸውን ይኽእል፣ ፖለቲካል ካልእ ክኸውን ይኽእል፣ ዋላ ሜዲካል ኬዝ ክኸውን ይኽእል እዩ። ዝኾነ ሽግር ዝበሃል ሓደጋ ኣክሲደንት ዘጋጠሞ ዋላ ድራይቪንግ ዝብል ነይሩ ሓደ ነዚ ሲ ሓፂር መልክዕ በቃ ኢዚ ዝኾነ ኢላ በቲ ናቶም ላንጉጅ ብጣዕሚ ፅቡቅ ብሉፅ ሓሳብ እዩ ሰኒ። ተረዲእና ኣሎ ኣለኽ እንዲኺ ኣባልና እንዲኺ። ስለዚ ብሓደ ኮይና ፅዎ ፀናሕኩም ፀገማት ማለት እዩ። ካብኡ ትወስዶ ትኽእል ተዘይክኢላ ቴሌፎን ደዊላ ሰላም ለምሳሌ ትሰድላ ማለት ቴክስት ገ እቲ ህዝብናስ ብከመይ ኢና ክንበፅሖም ንኽእል? I wish ኣጋሽተ ከማን ኬሲ ብሊንክ ትስደድ በዲልዋ ከመይ ገይራ ትረጋግ ክኸውን ይኽእል ሓፃ ከመይ ኢላ ትረጋጋ ነታ ህመት ማለት ከመይ ገይራ ትሓልፎ ምሻለ ሸርቅሲ ሰኮንድታት ይድውድእ ሓፂር እቲ ዕድመ ትኽእል ኣደ ሕጂ ነታ ከመይ ገይራ ተዝላ ትኽእል ሓንቲ ሊንክ እያ ማስ ክሰብራ ትኽእል ናብቲ ኖርማል ካ ትምለስ ማለት እዩ። ጀስት ሊንክ ጥራይ ንሰዳደድ ምሻለ ማለት እዩ። ብጣዕሚ ፅቡቅ፣ ብጣዕሚ ፅቡቅ ሰኒ። ኣምላኽ ነዚኣ ትብልያ ዘለኻ ሓሳብ ኣብ ግብሪ ንገብራ። ሰላም እዩ። እሺ፣ thank you ሰኒ። ናይ ብሓቂ ደስ ዝብል። ሰሚዕኹማ ዲኹም ከሎ ናይ ሰኒ ተዛረበቶ? እያ። መደብና ዳርጋ ክንውድእ ኢና። ብድመፅእ ዘሎ ሓሙስ ክንቅፅሎ ስለ ዝኾንና I think ኣብዚኣ እንድሕር ዓፂና ናይ 3 ሰዓት ካይንኸይድ እንድሕር ጀሚርና ናብ ካልእ ሕቶ። ኣባ ቀሺ፣ ዶክተር ሳምሶም፣ ኩልኹም መቸም ናይ ብሓቂ ደስ ኢልዎም እዩ። ኣብዚ ኮመንት እውን ሰዲደ ኣለኹ። ሰኑ ዋይ ናይ ኣባ ቀሺ ዘረባ ምፅጋብ ኣብኒ። What a wonderful talent. Thank you ኣባ ቀሺ፣ ክብረት ይሃበልና። ናይ ብሓቂ እዚ እዩ ዝደሊ ነይሩ እቲ ሕብረተሰብና እሞ ብልቢ ብልቢ ኢና ነመስግን። ክቡራት ተዓዘብትና፣ መደብና ኣብዚ ንዓፂና። ቅድሚ ምዕፃውና ግን ኩልኹም እትብልዎ ብፍላይ ከዓ እቲ ናይ ዘቤት ንእሽተይ ቅድሚ ምባልና ዶክተር ሳምሶም ካብ ውፅእ ኢልካ ፀኒሕካ ኣለኻ ዶ? ኣለኹ፣ ሰላም ኢና ኣለኹ። ካሜራ ኣጥፊአ ፀኒሐ እምበር ኣለኹ። ኣለኻ። ቅድሚ ምዕፃውና ትብልዎ እንድሕር ኣለኹም ኮንኩም። ምናልባሽ ከምዚ ትብልዮ ዘለኽን ኣብ ቀፃሊ ክበሃል ይከኣል እዩ፣ ግን መሰረቱ እቲ ምክልኻል እዩ። እቲ ምክልኻል ዓመፅ ኣንፃር ደቂ ኣንስትዮ እንታይ ኢና ክንገብር ዘለና እዩ። ሓንቲ ወይ ሲሳይ ኣልዒላቶ ነይራ። እቲ ቀንዲ ነገር ኣተሓሳስባ ናይ ሰባት ክንቅይር ክንክእል ኣለና። ወሳኒ እሱ እዩ። ሰባት ኣብ ዓመፅ ደቂ ኣንስትዮ ዘለዎም ንቕሓት ክዓቢ ክኽእል ኣለዎ። ንኩሉ ነገር ማለት እዩ። ሕጂ ነተን ደቂ ኣንስትዮ ጥራሕ ዘይኮነን ኩላይ ንዕኦም እውን ናይ ማእከል ናይ ድሕነቶም እዩ ማለት እዩ። ስለዚ ኣነ እሱ እየ ክብል ዘለኒ። ካብቲ ዓማፂ ዘይምዃን ጥራሕሲ ንዓመፅቲ ምክልኻል ክንሰግር ኣለና። ኣብኡ ደረጃ ተበፂሕና እቲ ናትና ንቕሓት ብዙሕ ለውጢ ክመፅእ እዩ። ከምዚ ሓንቲ ወይኒ ትዕግስቲ ትብሎ ነበረት፣ እቲ ሪቮሉሽን እቲ ሰውራ ቁሩብ ክትብሎ ደስ ኣይብለካን እዩ፣ ግን ናይ ባህሊ ለውጢስ ክመፅእ ክኽእል ኣለዎ። ናይ ብሓቂ I think ዋላ እውን ዓመፅ ኣብ ልዕሊ ደቂ ተባዕትዮ ብዙሕ ግዜ ንምንታይ ኢኹም ብዛዕባና ዘይትዛረቡ? ኣካላዊ ዓመፅ ንሕና እንተውረድና እኮ እቲ ስምዒታዊ ዓመፅ እውን ናብ ከምኡ ዝደፋፍአና እውን ኣሎ። ብድሕሪኡ ዝጉህር ጓህሪ እዮም ዝብሉ እሞ ብዛዕባ ደቂ ተባዕትዮ እውን I think እንተልዒልና እቲ ዝወርድ ዘረባ ካብ ደቂ ኣንስትዮ ዝመፅእ፣ ዋላ ኣብ ደቅና ማለት እዩ። እቲ ስምዒታዊ ዓመፅ ንሕና ኣይነስተብህለሉ ኢና። ንዛረቦ ዘረባ ደቅና ንፈላልዮም። ንሰብኣይካ እንድሕር ምስ ካሊእ ሰብኣይ ተመዓራርዮ እንድሕር ኮንካ፣ እዚ ሰብኣይ እዩ ኣለዎ እቲ ናይ ሰብኣይ ናብ ካልእ ሳይንስ ካይንኣቱ ዳ እምበር ድደፍኦ ኢጎ ኣለዎ ተፈጥራዊ ዓይነት ነገር እሞ ከመይ ገይረን እተን ደቂ ኣንስትዮ ከዓ ምኡዛት ክኾና፣ እንታይ ክዛረባ ኣለዋ፣ እንታይ ክብላ ኣለወን እውን ናብ ዝመፅእ ዘሎ ሓሙስ ተተዛሪብናሉ ፅቡቅ እብል። ብቐሺ እዚኣ ትብልዋ እንድሕር ኣሎ ኮይኑ ቅድሚ ምዕፃውና። ያ፣ እቲ መብዛሕትና ፎከስ ጌርናሉ ዘለና እቲ ሓደ ንባዕልና ጥራይ ኣይንነብርን። እቲ ሓደ ሽግር ንዝተፈላለዩ ዓመፃትን ዘይምሕጓስን ምኽንያታት ዝኾኑ ሲ ልዕሊ ዓቕምና ኢና መስዋእቲ ንኸፍል። ንድሌታትና ንሕልምታትና ብዙሕ ኣይንነብርን ኢና። ነዝማድና ንኣሕዋትና ንሕና ስለ ዝኾንና ንኣልዮም። ኣብዚ ከዓ ናይ ገዛእ ርእሱ ቻለንጅታት ኣለዉ። ኩሉ እቲ ዝመፅእ ከዓ ፅቡቅ ተማሂሩ ፅቡቅ ሰሪሑ ዘድልዮ ነገር ኩሉ ገብር ማለት ኣይኮነን። በቃ ዳርጋ ብድኽነት ናብቲ ዝተሓተ ክላስ ኢና ንነብር። ሕጂ እቲ ኩሉ ግዜ እንቃለሰሉ ንናብራና ንምቕያር ጥራይ እዩ። ሕጂ መብዛሕትኡ ግዜ እቲ ዘይሕጉስ ህይወት ዝፈጥሮ ንሱ ከዓ ናብ ዓመፅ ዝሰግር ከዓ እንታይ እዩ? በቲ ትሰርሖ ዘለኻ ለይትን መዓልትን ትሰርሖ ስራሕ ህይወትካ ክቕየር ትደሊ። ምናልባት ተሳኺዑ ኣይተሳኺዑ ፋይናንሻሊ ነገር እዩ ክዓፅወልና ዝኽእል። ስራሕ ምስራሕ ሲ ናብራኻ እዩ ክቕይር ዝኽእል ይመስለኒ። ካብ ናብራ ሓላፊ ህይወትካ ክቕይር ዝኽእል ኣይመስለን። ህይወት ደቅኻ ክቕይር ኣይክእልን እዩ። ሕጂ ክንዲ ዝሰራሕና ንስራሕ ህይወትና ክቕይር ኣይክእልን እዩ። ተተቐይሩ ናብራና እዩ ክቕይር ዝብል ገዛ ክትገዝእ ትኽእል ወይ ኣደኖ ዝኾነ ነገር መኪና ክትገዝእ ትኽእል። ካብኡ ክሓልፍ ኣይክእልን እዩ ብስራሕ ህይወትካ ምቕያር ዝብል። ስለዚ እቲ ህይወት ምቕያር ኣብቲ ክብርታትካ ምንባር፣ ኣብቲ ነቲ ተኣምኖ እምነት ኣብ ምፍላጥ፣ ኣብ ምሓዝ ክብርታትካ ምንባር፣ ባህልኻ ምፍላጥ፣ ልዕሊ ማንም ድማ ምስ ሰበይትኻ ምስ ደቅኻ ክህልወካ ዝግብኦ ህይወት፣ ምስ ማሕበረሰብካ ክህልወካ ዝግብኦ ህይወት እዩ። ስለዚ እዚ እንድሕር ኣሎ እቲ ምርግጋእ ዝበሃል፣ እቲ ሓሳብ ምውህሃብ ዝበሃል፣ እቲ ክትብሎ እትኽእል ብህሎታት ኣለና ኣይኮነን፣ ምብህሃል ኣለና። እዚኦም መብዛሕትኡ ግዜ ይፍውሱ እዮም፣ ንሰባት ይፍውሱ እዮም። ስለዚ 6 መዓልቲ ለይቲ ወይ ገለ ዝሰርሐ ሰብሲ ብተፈጥሮ ጥዑይ ኣይኮነን። በቃ ናብ ቁጥዓ ዝቐረበ ሰብ እዩ። በቃ እቲ ለይቲ ምስራሕ ጥራይ ናይ ገዛእ ርእሱ ጽልዋ ኣለዎ፣ ንስኻትኩም ትፈልጥዎ ምሁራት ስለ ዝኾንኩም። ስለዚ ከምቲ ኣይነው ብዙሕ ምኽንያታት ኣለና፣ ብዙሕ እሳይ ኣለና ንኸም ንክንገብር፣ ግን ከምቲ ንህይወትና ንስራሕና ክንሰርሕ ንናብራና ክንቅይር እንፅዕሮ ፃዕሪ ልዕሊ ማንም ብፍላይ ኣብ ናብራ እንድሕር ኣለና ከዓ ንሰበይትና ንደቅና ክንህቦም ዝግባኣና እቲ ገንዘብ ኣይኮነን፣ እቲ ገለገለ ኣይኮነን። እቲ ክወሃቦም ዝግብኦ ግዜ ክወሃቦም ኣለዎ። ምናልባት 20 ዓመት ብከምዚ እንድሕር ቀፂሉ እቲ ገዛ ክትገዝኦ ትኽእል ኢኻ፣ ኣብቲ ገዛ ግን ውሉድካ ኣይክነብሩን እዮም። ዋላ ኣብቲ ዝገዛእካዮ ገዛ ሰበይትኻ እውን ዘይክትነብር ትኽእል እያ። ምክንያቱ እቲ ምሳኻ ንክነብሩ ዘኽእሎም ግዜ ክህልዎም ዝግብኦ ግዜ ሕጂ የለን። ምክንያቱ ንዖም ዝግብኦ ግዜ ኣብ ስራሕ ኢና ነውዕሎ ዘለና። ስለዚ ምስ ደቅኻ ምውዓል ምስ ሰበይትኻ ምውዓል ክሳራ ኣይኮነን። ልክዕ ካብቲ ስራሕ እንብሎ ዘለና ዘይንእስ ወይ ከዓ ዝዓቢ ቫልዩ እዩ ዘለዎ እሞ ልክዕ ከምቶም ናብራና ህይወትና ክንቅይር እውን ንትምህርትና ንዝንባሌታትና ሰኣሊ እንድሕር ኮይኑ ፀሓፊ እንድሕር ኮይኑ ደራሲ እንድሕር ኮይኑ ነቶም ኣለና ንብሎም ዩኒክነስ ኣለና ናትና ዝተዋህበና ነገር ኣለና ኣብኦም እውን ክንሰርሕ ብዓብዩ ድማ ግዜ ንክህልወና ምስቶም ነፍቅሮም ግዜ ክህልወና ዓቢ ነገር ኣብ ህይወት ዓቢ ነገር የምፅእ እሞ እሱ እየ ክብል ዝኽእል። ዓመፅ ከዓ ኦፍኮርስ ክነወግድ ኣለና። ዝዕመፅ ሰብ እንድሕር ኣሎ ድማ ተቐዳመይቲ ክገብሮ ዝግብኦ ውሑስ ዝኾነት ኣትሞስፌር ክፈጥር ኣለዎ። ንሱ ይኹን ንሳ እዚኣ ናይ መጀመርያ ነገር ክትኸውን ኣለዋ እሞ እሱ እየ ክብል ዝግባእ ዝኽእል። ሶ ክብረት ይሃበለይ። ታንኪዩ ግዜ ስለ ዝሃብኩም ንዓይ ከዓ ብጣዕሚ እየ ዘመስግነክን። ታንኪዩ። ኢልና ኣባ ቀሺ ሲሳይ ሓፍተይ ቅድሚ ምዕፃውና መጀመርያ ነቦይ ቀሺ ብጣዕሚ ከመስግኖም እደሊ። ቢካዝ ኣነስ ኣብ ዝተፈላለየ እዋን ካብ ዓበይቲ ዓድን ኣቕሽሽትን ዝመፀን መልስታት ይሰምዕ ስለ ዝነበርኩ ቁርብተይ ቅርሕንቲ ነይራ ሃኒኣ እሞ ኣምላኽ ናባና ስለ ዘምፅኣኩም ብጣዕሚ ዕድለኛታት እየ ድብል። ቢካዝ ኩሉ መንገዲ ኣለዎ እሞ ኣብ ኦም ክፈጥር ከሎስ መደያይቦ ደይብሉ ይፈጥሮን ይበሃል እሞ ንዓኹም ከዓ ኣምፂእልና ኣሎ ናብ ማህፀን ነቲ ሕብረተሰብና ክመሃርን እቲ ናትኩም ዘለኩም ኣምላኽ ዝሃበኩም ኣፍልጦን ትምህርትን ንዓና ክተካፍልና ምምፃእኩም ብጣዕሚ የቐንየለይ ክብል እደሊ። ክብረት ሃብለይ ኣቤት። ካልኣይ ነገር ከዓ ዝበዝሐ ኣብተን ተዓመፃ እንዲና ክንዛረብ ኣምሲና እቶም ድዕምፁም ናይ ባዕሎም ህይወት ዓሚፃቶም ኣላ እሞ ንዕኦም ከዓ ክንሪአሎም መንገዲ ክንገብረሎም ሲ ኣድላይ ኮይኑ ይስምዓኒ። እዞም ኣሕዋትና ኣመፃፅኦም ዓሚፅዎም እዩ። ዝተፈላለየ መዳያት ናብዚ ናይ ውሑስ ዓዲ ንክበፅሑ ኣብዚ ምስ በፅሑ ከዓ ሓዳር ኣለዎም። ንድሕሪት ከዓ ክሓስቡ ኣለዎም። ነቦኦም ነዲኦም ንሓፍቶም ሊብያ ድያ ሱዳን ዳኣተወት እዚ ንባዕሉ ኮንፊውዝ ዝገብረካ ነገር እዩ። ዝበዝሑ ለይቲ ዝሰርሑ እዮም ከም ዝበይ ቀሺ ዝበልዎ ለይቲ ንምርቃስ እያ እምበር ንስራሕ ትኸውን ሲ ቁርብተይ ክብድ ትብል እያ እሞ ሰብ ክኾኑ ይኮኑን ከም ዞምቢ እዮም ዝኸዱ ዘለዉ። እዞም ኣሕዋትና እዚኦም ይዕመፁ ኣለዉ መዓልታዊ። ኣብቲ ሓዳር ከዓ ከምቲ ድሉይ ግዜ ገሮም ድዮም ህይወት ክዕርዩ ድዮም ኣይገብሩን እዮም ዘለዉ እሞ ከምቲ ነተን ድዕመፃ ንሕግዞ ዘለና እቶም ኣወዳትም እቶም ሰብኡትም ድዕምፁ ዘለዉ ፈትዮም ኣይኮኑን እሞ ብድከኣለና እቲ ንዕኦም ክሕግዞም ዘለዎ መንገዲ ንክንገብር ኣድላየ ኮይኑ ይስምዓኒ። እሳቶምም እንድሕር እቲ ውሽጦም ዝደፋፍኦምን ድሕርቆም ነገር ተለዩ ብከመይ ገሮም ኣንገር ማናጅመንት እዩ ዝተፈላለየ መንገዲ ኣሎ ሓገዝ ትረክበሉ። ኣብ ጋምብሊንግ ተልዩ ከመይ ገይሩ ካብ ጋምብሊንግ ይወፅእ፣ ኣብ ኣልኮሆል ተልዩ ከመይ ገይሩ ካብ ኣልኮሆል ይወፅእ፣ እዚታት ዘለዎ መዳያት ንክቐርበሎም ክንፍትን ክንክእል ኣለና ንበልኩ። ብጣዕሚ ክብርትን ፅብቕትን ምሸት ኣምሲና ኣለና እሞ የቐኒየለይ ሰላም ሓፍተይ። የቐኒየልና ናይ ብሓቂ። ክቡራት ተዓዘብትና ኣብ ዝመፅእ ዘሎ ሓሙስ ካልእ መደብ ስጋዕ ንራኸብ። ብሩክ ቅነ። የቐኒየልና።